ናባይ ትምጹኒ ብሉለይ ዑምቂ ባሕሪ። ሓሳረይ ርኤ እንዴ ስለዛ ፍቕሪ። ብኣሃዝ ዘይትመን ዘይሽነን ብዋዛ። ዋጋ ከፊለ እንዴ ተጸሚመ ቃንዛ። ደጊም ሕጂ ሰተት የለን ምልኪ በይነይ ኣዛ በይነይ። ገለ ፍያሜታ፣ ገለ ፍዮሪና፣ ሓደ ጓል ኣስመራ ዘርከበ ሳሊና። እልቢ ይብሉ ትኻላት፣ ብሌን ዓይነይ ንምዝማር፣ ከመይ ደሞ ዘራተይ፣ ዘኸም ልበይ ደመተይ፣ ዘረባ ጓና ይበጽሕ እዝና። እዛ ናተይ ዕምበባ የላን ኣብ ቀረባ። ኦሮማይ፣ ኦሮማይ ርሳስ የላን ኣብ ቀረባ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክምንዛዕ ዓቕሊ። ኧረ ብዳሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ንሳ ማለይ ክብረተይ፣ እዛ ምድራዊት ገነተይ፣ እበጽዋ በጃኹ፣ ከምዛ ትበላሊ፣ ኣብ ፍቕራዊ ዓለመይ፣ መን እዩ ረብዮ ኣብ ቅድመይ? ይስጣሕ እምበር ቅድሚኣ፣ ድፍእ ይብል ክንዳኣ። ዝሓመላ ትሞተለይ፣ ከም ኣመላ፣ ከም ተኣመለይ፣ ንሳ እያ ወልወለይ፣ ንሳ እያ ወልወለይ፣ ንሳ እያ ወልወለይ፣ ንሳ እያ ጉዝጓዘይ። ንሳ ማለይ ክብረተይ፣ እዛ ምድራዊት ገነተይ፣ ቅበጽዋ በጃኹ፣ ከምታ ትወላዲት፣ ኣብ ፍቕራዊ ዓለመይ፣ መን እዩ ረብዮ ኣብ ቅድመይ? ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ኣገደስቲ ትሕዝቶታት ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ ብኽብሪ ንዕድመኩም። ስለቲ ኩሉ እትገብሩልና ሓገዝ ድማ ኣቐዲምና ነመስግን። ላይክ ምግባር፣ ሼር ምግባር፣ ኮሜንት ምጽሓፍ ከም ወትሩ ነዚ ቻነልን ነቲ ስራሕናን ስለ ዝሕግዝ ኣብ ልቢ ነመስግነኩም። ናይ ሎሚ ሰፊሕ ክኸውን ከም ወትሩ ኣገዳስነት ዘለዎ መሃሪ ትሕዝቶታት ሒዝናልኩም መጺና ኣለና። ነቲ መደብና ድማ ክሳብ መወዳእታ ምሳና ኮይንኩም ክትቋደስዎ እዕድመኩም። መጀመርያ ግን በዛ ኣገራሚ እስኪ ክንጅምር። Britain's Supreme Court has ruled that the definition of a woman in equality legislation is based on biological sex at birth. The case was brought by a feminist group that opposes gender self-identification. The decision means transgender women can be excluded from single-sex spaces such as changing rooms. Judgment in the matter of The unanimous decision of this court is that the terms woman and sex in the Equality Act 2000 እዚ እትርእይዎ ዘለኹም ሓጎስ ወይ እውን ሓደ ዓቢ ጽምብል ዝግበረሉ ዘሎ ፍሉይ ፍጻመ ናይ ምንታይ እስከ ክትግምቱ ኢኹም? ከይትስሕቁ ግን፣ ዘስሕቕ እንድዩ ግን፣ ዘለናዮ መድረኽ ከመይ ከም ዝኾነ ንኽርዳእኩም ኢለ። ኣብ ዓዲ እንግሊዝ ሓደ ዓቢ ውሳነ ካብ ቤት ፍርዲ መጺኡ ኣሎ። ንሱ ድማ ጓል ኣንስተይቲ እንታይ እያ ንዝብል ደፊኒሽን መልሲ ተሳኢንዎ ስለ ዝነበረ፣ ጓል ትበሃል ስመን እያ፣ ጓል ኣንስተይቲ ሲ እንታይ ዝኾነት እያ? ብምንታይ ኢኻ ንሓደ ሰብ ሲ፣ ብናቶም እየ ቋንቋ ዝብለኩም ዘለኹ፣ ጓል ኣንስተይቲ ኢልካ ትጽዋዓስ ብምንታይ እዩ? ንዓና እዛ ኣብ ኤርትራ ንሓደ ተሓቲትካዮ ሲ፣ ጽሉል ዲኻ እዩ ዝብለካ ነዚ ሕቶ እዚ ምቕራብካ። ጓልን ወድን ሲ ኣምላኽ ቀደም ብዘየከራኽር መንገዲ ገይሩ ፈጢርዎ እዩ። ነዚ ነገር እዚ ገዲፎም ጓል ኣንስተይቲ፣ ኩሉ ሰብ ኣነ ጓል ኣንስተይቲ ክኸውን ደልየ ዝበለ ሰብ ኩሉ፣ ዋላ እውን ወዲ ይኹን ጓል ኣንስተይቲ ክኸውን ይኽእል እዩ ዝብል ኣብ ዝሓለፈ ሒደት ዓመታት ዳርጋ ናብ ዕብዳን ዝኸደ ኣጀንዳ፣ ደቂ ተባዕትዮ ቀምሽ ተኸደኑ ምስ ደቂ ኣንስትዮ ኣብ ሽቓቕ ናተን ይሸኑ፣ ኣብቲ ናተን መሐንበሲ ይኣትዉ፣ ልክዕ ኣብቲ ደቂ ኣንስትዮ፣ ኢቭን ኣብ ናይ ደቂ ኣንስትዮ ስፖርት ክወዳደሩ ጀሚሮም ነይሮም፣ እዞም ትራንስጀንደር ዝበሃል ማለት እዩ። ስለዚ ኣብዘን ዝሓለፈ ዓመታት ሓንቲ ተገርም ሕቶ ዝነበረት "What is a woman?" ትብል እያ። መን እዩ ጓል ኣንስተይቲ ዝበሃል? መን እያ ጓል ኣንስተይቲ ትበሃል ትብል ሲ መልሲ ዘይተረኽበት ሕቶ እያ ነይራ። እንታይ እዮም ዝብሉ? ጓል ኣንስተይቲ ማለት ኩሉ እቲ ከም ጓል ኮይኑ ዝስምዖ እዩ። ተፈጥራዊ ናይ ደገ ጓል ኣንስተይቲ ኣካላት ዘለዎ ጥራይ ዘይኮነሲ፣ ዋላ ወዲ ኮይኑ ተፈጢሩ ከም ጓል ኣንስተይቲ ኮይኑ ዝስምዖ እንተኮይኑ ጓል ኣንስተይቲ ኢሎም ነዚ ናይ ተፈጥሮ ሕጊ ክቕይሩ እሞ ምቕያሮም ጥራይ ንሳቶም ኣብ ነብሶም ኮ ድሌቶም ጽቡቕ እንድዩ። ንዓና ኸ በፍንጫ ወላ ኣብ ቤት ትምህርታት ነቶም ህፃናት ከምኡ ክብልዎም፣ ኣብ ገለገለ ወላ እውን እቲ ቆልዓ ክውለድ ከሎ ወዲ ድዩ ጓል ፆታ ናቱ ከም ዘይፀሓፈሉ ክሳብ ምግባር በፂሖም ከም ዝነበሩ ይዝከር። ስለዚ ኣብ ቤት ፍርዲ እዚ ጉዳይ እዚ ዶናልድ ትራምፕ ቤት ፍርዲ ግድሶ ገለ ግድሶ ኣብ ኣሜሪካ ምስ ተመረፀ ኣብ ኣሜሪካ ኣብዛ ኣነ ዘመሓድራ ኣሜሪካ ክልተ ፆታ እዩ ዘሎ ኢልዎም፣ ጓልን ወድን እዩ። ፉል ስቶፕ። እቲ ዕብዳንን ፅላልን ወዲኡ ኣሎ ኢሉ ኤግዘኪቲቭ ፓወር ገለ ካብተን ቀዳሞት ዝፈረመላ ንሳ እያ ነይራ። ደቂ ኣንስትዮ ኣብ ናይ ደቂ ኣንስትዮ ኩዕሶ ይፃወታ፣ ስፖርት ይፃወታ፣ ደቂ ተባዕትዮ ድማ ኣብ ናይ ደቂ ተባዕትዮ። እዚ ድማ ሽቓቕ ናይ ደቂ ኣንስትዮ ንደቂ ኣንስትዮ እዩ፣ ካልእ ድማ ናይ ደቂ ተባዕትዮ ድማ ንደቂ ተባዕትዮ ብምባል ነዚ ቀሊል ነገር ፈትሕዎ ነይሩ። ኣብ በዓል ኣብ ኤሮፓን ኣብ ኤሮፓ ስቲል ኣብ በዓል ስዊስ እዚ ዕብዳን እዚ ይቕፅል ኣሎ። ኣነ እኳ ኣጋጢምኒ ይፈልጥን እዩ፣ ግን ርግፀኛ እየ ከም ዘሎ እዚ ነገራት እዚ ኣብ ሜይንላንድ ኤሮፓ ክቕየር እውን ኣይመስለንን እዩ። ምክንያቱ እቲ ኤሮፓ ዝበሃል ካብ ኣምላኽ ካብ ዝርሕቕ ነዊሕ ግዜ ስለ ዝገበረ ጠቕላላ ነዚ ነገራት እዚ ቻለንጅ ክገብረሎም ዝኽእል ፖለቲካ ክህልዎም ድዩ? ኣብ ጀርመን ኣብነት AfD ዝበሃል ፅቡቕ ይግስግስ ኣሎ። ንሱ እውን ከምዚ ናይ ዶናልድ ትራምፕ ከምዚኣቶም ዝብል ኣተሓሳስባ ዘለዎም እዩ። እስከ ንመለስ። ዕብዳን ኮይኑ ክስምዓና ይኽእል እዩ፣ ግን ዕብዳን ከ ኣይኮነን። ስለዚ እዘን ትርእይዎን ዘለኹም ሰለብሬት ዝገብራ ዝነበራ ደቂ ኣንስትዮ እንታይ እየን ንዝብል ተፈጥራዊ ማህፀን ዘለወን ናይ ተፈጥሮ ናይ ጓል ኣንስተይቲ ኣካላት ዘለዋ ወይ እውን ተፈጥራዊ ኦርጋንስ ዘለዋ ወይ ኣካላት ኣሲ ክትወልድ ትኽእል፣ ክትጠንስ ትኽእል ገለመለ። ነዚ ኩሉ እንዲዮም ክቕይርዎ ሓሲቦም፣ ግን ኣይሰለጠን ኣሎ ክሳብ ሕጂ። We're in a really difficult place in Scotland then. We thought we were going to see rights for women rolled back, and today the judges have said what we always believed to be the case, that women are protected by their biological sex, that sex is real, and that women can now feel safe that services and spaces designated for women are for women, and we are enormously grateful to the ኣነ ሰሓቅ ኮይኑ ዝመፀኒ ዘሎ ስለምንታይ ከምኡ ትኸውን ኣላ ፅቡቅ ገይሩ እዩ ዝርድኣኒ ዘሎ። ኣብ ልዕሊ ደቂ ኣንስትዮ ተኣዊጁ ዝነበረ ብመን ዝተኣወጀ እዩ ከዚ ውግእ እዚ? በተን ናይ ደቂ ኣንስትዮ ተጣበቕቲ ተኣዊጁ። ሓቂ ንምዝራብ እተን ፌሚኒስት ዝበሃላ ቀንዲ ነዚ ሕማቕ ሰይጣናዊ ኣካይዳ ዘጣቅዓን ዘብላን እየን። ኣብ ዝኾነ ሶሻል ሚድያ እንተሪኢኹም ሓደ ወዲ ሶሪ ከምኡ ካብ ኣወዳት ክህልዉ ክእሉ እዮም፣ ግን ደሓን እቲ ንኣብነት ኢልና ኢና ንዛረብ ዘለና፣ መሰል ኣለዎም እንዲ ኣብ ህይወቶም ድሌቶም ገብሩ። ሓደ ወዲ ናብ ጓል ክቕየር ዝደለየ ናይ ጓል ገለ ዝገብር ኣብ ሶሻል ሚድያ መን እዩ ዝከታተሎ? መን እዩ ዝስዕቦ? መን እዩ ዘጣቅዓሉ ትፈልጡ ዶ? ደቂ ኣንስትዮ እየን። ወዲ ሲ ናብ ጓል ስለ ተቐየረ ካልእ ወዲ ዋ ክንደይ ትነፍዕ ኢኻ ወደይ ዝብሎ ሰብ ወዲ እንድዒ ዘሎ ይመስለኒ ኣነ። ተዲኹም ኣለኹም? ወይ እውን ጓል ከም ወዲ ኣክት ትገብር ተላ እውን ወዲ ዝግደሰላ የለን። ኣነ ወዲ ስለ ዝኾንኩ ሲ ሓንቲ ጓል ፆታኣ ገዲፋ ኣነ ወዲ እየ እንድሕር ኢላትኒ ክግረም ጥራይ እየ ዝኽእል እምበር ዘጣቅዓላ ምኽንያት የብለይ። ኣምላኽ ጓል ገይሩ ፈጢርዋ ኣይደለየቶን። ትግረም፣ but it's okay። ኤውሮጳ ስለ ዘለና ዘገርም ብዙሕ ስለ ንርኢ ዘለናን ስለ ዝረኣናን ብፍላይ ነዊሕ ዝገበርና ሸለል ኢልካ ኢኻ ትሓልፍ። ተጣቅዓሉን ብፍሉይ መንገዲ ትግረመሉ መንገዲ ግን የብልካ። በንጻሩ ወዲ ነይሩ ሜክኣፕ ገይሩ ከም ጓል ኣክት ዝገብር ኣብ ሶሻል ሚድያ መን እዩ ዘጣቅዓሉን መን እዩ ፈለው ዝገብሮን? ደቂ ኣንስትዮ እየን። ስለዚ ደቂ ኣንስትዮ እንታይ ይብላ? ነዚ ናይ ሕማቕ ተግባራት ዘተባብዓ እውን ንሳተን እየን። እቲ ናይ ደቂ ኣንስትዮ ናይ ፌሚኒዝም ምንቅስቃስ ኩሉ ግዜ ሓይሊ ናቱ ንደቂ ተባዕትዮ ቻለንጅ ንደቂ ተባዕትዮ ከምዚ ገይሮምና ንምባል ደኣ እምበር ደቂ ተባዕትዮ ኣብ ሽቓቕ ናይ ደቂ ኣንስትዮ ክኣቱ ከሎ እዚ ጌጋ እዩ ክብል ኣይፈለጥን፣ ኣይፀዓረን። በንጻሩ እቶም ደቂ ተባዕትዮ ናብ ደቂ ኣንስትዮ ዝተቐየሩ ምስ ደቂ ኣንስትዮ ክሸኑ ኣለዎም፣ ምስኦም ክፃወቱ ኣለዎም፣ ምስኦም ስፖርት ክገብሩ ኣለዎም። ኪድ ኣብ ዩቱብ ረእይዎ፣ ኣብ ቲክቶክ ረእይዎ፣ መዓት ቪድዮ እዩ ዘሎ። እቲ ሓደ ወዲ ሲ ጓል ኣንስተይቲ ኮይነ ኢሉ እንድሕሪ ኣሚኑ ምስ ደቂ ኣንስትዮ ክኸውን ኣለዎ ዋላ ስፖርት ናቱ ብምባል እየን ዝካትዓ ነይረን። ስለዚ እዚ ንሪኦ ዘለና ናብ ሓውሲ ዕብዳን ከይዱ ዝነበረ መክቲ ይረክብ ኣሎ። ቱ ማች ፑሽ ስለ ዝገበረ እቲ ናይ እዚ ትራንስጀንደር ድዩ ዋላ ገለመለ ዝበሃል ዝነበረ ሓሳባት ኣመና ኣመና ፀቕጢ ስለ ዘብዝሐ ባክፋየር ኮይኑ ብግምጣሉ ውፅኢት ክረአ ጀሚሩ ኣሎ። እዚ ድማ ኤርትራ ከም በዓል ኤርትራ ዝኣመሰለ ሕብረተሰብ ክሳዕ ክንደይ ንፁህ ሕብረተሰብ ምዃኑ ክትፈልጡ ክትክእሉ ኣለኩም። ነዚ ንፁህነት ናይ ሕብረተሰብ ኣክቲቭሊ ፕሮኣክቲቭሊ ይብልዎ ኮለጌና እዚ ነገራት እዚ ኣተሓሳስባ እዚ ንኸይኣቱ ብዙሕ ፃዕሪ ክግበር ኣለዎ። ክኣቱ ዝኽእል እኳ ኣይኮነን። ስለምንታይ? ሃይማኖት ዘለዎን እምነት ዘለዎን ሕብረተሰብ ስለ ዝኾነ፣ እስላሙን ክርስትያኑን ሲ ክልቲኡ ዕምቆት ዘለዎ እምነት ዘለዎ ስለ ዝኾነ ነዚ ነገራት ቻለንጅ ክገብሮ ይኽእል እዩ። ግን ስቲል ካብ ደገ ዝመፅእ ኩሉ ሰብ ኣይኮነን ጥዕና ዘለዎ። ነዚ ኣተሓሳስባ እዚ ዝደፍእ ኣብ ደገ ብዙሕ ሰብ እዩ ዘሎ። ስለዚ እሱ እውን ነቲ ነገር እቲ ከም ፅቡቅ ገይሩ ክእትዎ ይኽእል እዩ። ልዕሊ ኩሉ ንቅሓት ከም ዘድልን፣ ኣነ ኩሉ ግዜ ናተይ ኣብ ኤውሮጳ ስለ ዝቕመጥ ሰብ ኣብ ህይወቱ ድሌቱ ክገብር ይኽእል እዩ። ኣብ ደቀይን ኣብ ገዛይን መፂኡ ግን ነቲ ናቱ ድሌታት ብሓይሊ ከእምነኒ ወይ ክእትወለይ ክፍትን ከሎ I'm always against it። ተረዲኹም ኣለኹም? ሕጂ ሰባት መሰል ኣለዎም። ኣብ ህይወትካ ድሌትካ ክትገብር ትኽእል ኢኻ። ኣብ ካልእ ሕብረተሰብ ብፍላይ ድማ ኣብ ትሕቲ ዕድመ ዝግበር ፀቕጢ ግን ጠቕላላ ኣንፃሩ ክንቃለስ ኣለና። እዚ ትርእይዎ ዘለኹም ድማ ሓደ ዘገርም ታሪክ ኮይኑ ኣሎ። ኣብ ኤውሮጳ ድማ ናይ ጀርመን እንታይ ይብሉ ኣለዉ ስምዑ ኣብዚ። Gender people should be included in quotas designed to promote women's representation. The UK's highest court says that violated equality law, which protects women and transgender people separately. The ruling has implications for the whole of the UK. And today, the judges have said what we always believed to be the case, that women are protected by their ቀሊል ክኸውን ኣይኮነን እዚ ጉዳይ እዚ። ብገለገለ ገይሮም ክኣልይዎ እውን ዝኽእሉ እዮም። ስለዚ ኣብ ስኮትላንድ እንድዩ ኣጋጢሙ ዘሎ እዚ። ጀነራሊ ግን እቲ ሱፕሪም ኮርት ናይ ዩኬ ዶ ገለገለ ኢሎም ክኣልይዎ እዮም። ምክንያቱ ኣብ ላዕለዋይ ደረጃ ናይቲ ፖለቲካል ኤሊት ዝድፋእ ነገር እዩ። ዝደፍኣሉ ሓይሊ ከም ዘሎ ክትፈልጡ ክትክእሉ ኣለኩም። ስለዚ ወላ እውን ኣብዚ ቀረባ እንታይ ዝብል ቲዮሪ ጀሚሩ ኣሎ? ትሕቲ ዕድመ ቆልዑ ዝዕምፅ ገበን እዩ፣ ዓቢ ገበን እዩ ምሽ? እቶም ትሕቲ ዕድመ ቆልዑ ዝጥምቱ ሲ ገበነኛታት ዘይኮኑስ ናይ ኣእምሮ ፀገም ወይ ፀገም ስለ ዘለዎም ጥራይ ኢሎም ክሸፋፍኑሎም ይፍትኑ ኣለዉ። ብዙሓት ካብቲ ኤሊት ዝበሃል ናይዚ ምዕራባዊ ዓለም ኣብ ከምኡ ዝተፀመደ ምዃኑ እዩ ዝንገር። ስለዚ ንዓታቶም ንምሽፋን በቲ ሚድያ ነቲ ፔዶፊልያ ዝበሃል ንዑ ንክሽፍኑሉ ብዙሕ ነገራት ከም ዝግበር እዩ ዝንገር። ግን again very careful፣ ነዚ ነገራት እዚ ኣስተውዒልና ክንሪኦ ኣለና፣ ክንጥምቶ ኣለና። ብቐሊሉ ድማ ክስገር ዝኽእል ነጥብታት ከም ዘይኮነ ምግንዛብ ከድልየና እዩ። ኣነ ኸዓ ነዚ ከምፅኣልኩም ከለኹ ትርጉም ስለ ዘለዎ እዩ። ናይ ብሓቂ ኣብዚ ምዕራባዊ ዓለም ክንነብር ከለና ናይ ትምህርቲ፣ ናይ ቴክኖሎጂ፣ ናይ ካልእ ዕድላት ክህልዎ ይኽእል እዩ። ግን ማዕረ ማዕሪኡ ዝኸይድ ድማ ብዙሕ በዳሂ ዘሎ ንስድራ ቤታት። ምናልባት ኣብ ድሕሪት ብዛዕባ እዛ ኣርእስታት እዚ ክርኢ ክፍትን እየ። ሕጂ ናብቲ ናይ ቁጠባ ነገር ክንሰግር ክንፍትን ኢና። መጀመርያ እስከ በዚ ክንጅምር። Let's go. What's going on? War with China? No, probably not. I do want to show you guys some videos of what's going on. First of all, China is not planning on backing down. Watch this. China is fully prepared to fight to the very end because the world is big enough that the United States is not the totality of the market in the world. So if the United States wants to go in that direction of completely shutting itself out of the China market, be my guest. Yeah, and China will lose the US market, which, as I've said, is 15%. We don't care. We don't care. China has been here for 5,000 years. Most of the time, there was no United States, and we survived. ቻይናውያን ንኣሜሪካ ተንበርኪኾም ክሳለምዋ ድሌት ከም ዘይብሎም ብኩሉ መንገዲ፣ ወላ እውን ነቲ ናይ ሚድያ ኪላታት ኤክስፐርትስ ናይ ቻይና ብወቅዒ ክዛረብሉ ጀሚሮም ኣለዉ። Like, we don't care። ገንዘብ ዲና ክንከስር፣ ቢልዮናት ዲና ክንከስር፣ we don't care። ክብሪ ናትና፣ ዲግኒቲ ናትና፣ ታሪክ ናትና ኣመና እዩ ዘገድሰና። ስለዚ ኣሜሪካ ምስ ቻይና ዲል ክትገብር ተኮይና ትዕቢት ናታ ገዲፋ፣ ታህዲድ ናታ ገዲፋ፣ ምፍርራሕ ምግብዕባዕ ናታ ገዲፋ፣ ሪስፔክት ናይ ቻይና ምስ ገበረት፣ ኣብ ጣውላ ኩሉ እቲ ክትገብሮ ዘላ ዕንደራ ገዲፋ ኮፍ እንድሕር ኢላ ጥራይ ኢና ክንረዳዳ ንኽእል። ገንዘብ ክትከስሩ ኢኹም ገለመለ ትብልዎ ዘለኹም፣ we don't care። ቻይና ናይ 5,000 ዓመት ታሪክ ዘለዋ እያ። 5,000 ታሪክ ናትና ክንቅፅል ከለና ኣሜሪካ ዝበሃል ኣይነበረን ኢሎም። ስለዚ ብዘይ ኣሜሪካ ቻይና ፐርፌክትሊ ክትቅፅል እያ። የስ፣ ክሳራታት ንግዚኡ ከጋጥማ እዩ፣ ግን ፐርፌክትሊ ክትቅፅል ትኽእል ሃገር እያ። ሽግራት ንግዚኡ ፀገም ክኾኑ ይኽእሉ እዮም። ኣብ መወዳእታ ግን ንመን እዩ ክኸውን ዝኽእል ፀገም ቀስ ኢልና ክንሪኦ ኢና እዮም ዝብሉ ዘለዉ። እዚ ዘረባ እዚ ቫይራል እናኾነ ዝኸይድ ዘሎ እዩ። ስለምንታይ? ቻይናውያን ከምዚ ኢሎም ንክዛረቡ ክልተ ሰለስተ ስቴፕ ንቕድሚት ከይዶም ስለ ዝተዳለውሉ ጥራይ እዩ። እንታይ ዝብል ዘረባ ንሰምዕ ኣለና? ብኩሉ መንገዲ ከርእየኩም ክፍትን እየ። እቲ ንሪኦ ዘለና ኣካይዳ ኣብ መንጎ ቻይናን ኣሜሪካን ኣብ ሓደ ነጥቢ ክበፅሕ ከም ዝኽእል ወይ እውን ንክልቲአን ሃገራት ናበይ ገፁ ክደፍአን ከም ዝኽእል ንክንግምት ዝኣክል በዚ እስከ ንርአ። ብኩሉ መንገዲ ከርእየኩም ክፍትን እየ። And if the United States wants to bully China, we will deal with the situation without the United States. And we expect to survive for another 5,000 years. When you hear Donald Trump say China wants a deal, it just doesn't know how to go about it. They're proud people. JD Vance talks about Chinese peasants. What do you make of their conduct in this respect? If JD Vance thinks that he is dealing with the peasants in China, and I'm proud to be a descendant of the peasants, most of us are descendants of the peasants anyway, that's our tradition. We are farmers before, but now we are one of the leading industrialized economies in the world. So I'm sorry, JD Vance doesn't know what he's talking about. And therefore, I don't think there will be China-US dialogue unless the United States ከም ንሪኦ ዘለና እቲ ኣብ መንጎኦም ዘሎ፣ ንስኻትኩም እዚ ኩሉ ኩርዓት ናይ ሃገራዊ ኩርዓት ኣለኩም ኢና ትብሉ፣ ቻይና ናይ 5,000 ዓመት ታሪክ ዘለዋ ሃገር እያ። ብሕጂ እውን ን5,000 ዓመት ክትቅፅል ትኽእል ሃገር እያ። ኣሜሪካ ኣኽቢራ ምስ ቻይና ክትሰርሕ ተኮይና we are welcome፣ እንተዘየለ ብትዕቢትን ዕንደራ ናቶም ኣይንኸይድን ኢና ምስ በላ ምክትል ፕሬዚደንት ዘሎ ጄዲ ቫንስ ንቻይናውያን ፅግዕተኛታት ሓረስቶት ወይ ከዓ እታ ፔዘንት ትብል ሲ ልክዕ ንሓረስታይ ጥራይ ትውክል ኣይኮነትን። ኣብቲ ግዜ ኖብልስ ወነንቲ ናይ መሬት ኣብ ዝነበሩሉ ካብቶም ወነንቲ ናይ መሬት ተፀጊዕካ ግራት ኣርባዓ ድዩ ዋላ ገለ እናሓረስካ ትነብረሉ ማለት እዩ። ስለዚ ሓረስታይ ማለት ኣብ ኤርትራ ግራቱ ዝሓርስ ሰብን ናይ ካልኦት ሰባት ተፀጊዑ ዝሓርስን ንበይኑ ዴፊኒሽን እዩ ዘለዎ። ስለዚ ኣመና ድኻታት ንኽብል ኢሉ እዩ። ድኻታት ቻይናውያን ዘፍረይዎ ንብረት ካብኣቶም ተለቂሕና ንሳቶም ዘፍረይዎ ድኻታት ዘፍረይዎ ኢና ንጥቀም ነርና ዝበሎ ደንቆሮ ስለ ዝኾነ እዩ እምበር ፀገም የብሉን። ሓረስቶት ነርና ኢና፣ ደቂ ሓረስቶታት ነርና ኢና፣ ግን ካብኡ ድማ ማዕቢልና ሎሚ ኣብ ዓለም ዝበለፀ ቴክኖሎጂ ንገብር ኣለና። ስለዚ ትዕቢት ናይ ኣሜሪካውያን ብዙሕ ዝትንክፈና ኣይኮነን እናበሉ እዮም ዝምልሱ ዘለዉ። ብሓፈሻ እቲ ንሪኦ ዘለና ቻይናውያን ድማ ንኣሜሪካ ኣብቲ ዝሕማ ከሕምምዋ ተበጊሶም ከም ዘለዉ እዮም ዝነግሩ ዘለዉ። ሓደ ናይ ሲኣይኤ ሰራሕተኛ ዝነበረ ዝተዛረባ እስከ ስምዑ ኣብዚ። And Western, that's really what it breaks down to. Eastern and Western, not Chinese versus American, but Eastern and Western, because east of Germany, it becomes Eastern. And then west of Germany, it becomes Western, essentially. Western thinking and Eastern thinking are completely different. Night and day, just like you said. It's so different, we can't even contextualize it with words. The only way to really understand how fundamentally different they are is to do some research yourself. But to your point, Western, one hallmark of Western society is brash, you know, vocal, fast-moving change. That's Western. Eastern thinking is slow, methodical, permanent change. መብዛሕትኡ ግዜ እዚ ሕጂ ዘሎ ወለዶ ብዙሕ ዘየስተውዕለሉ፣ እቲ ኣቐድም ኣቢሉ ዝነበረ ወለዶ፣ ብፍላይ ኣብቲ ግዜ ዝሑል ኲናት ዝተወለደ ወለዶ ብቐሊሉ ክርድኦ ዝኽእል እንተሎ ኢስት ኤንድ ዌስት ቲንኪንግ ዝበሃል እዩ። ምብራቕን ምዕራብን፣ እቲ ምብራቕን ምዕራብን ዝብል ካብ በርሊን ዝጅመር እዩ ነይሩ። ሕብረት ሶቪየት ሓዊስካ ብምሉእ እቲ ቻይናውያ ወላ ገለ ኩሉ ወሲድካ ናይ ኢስት ኣተሓሳስባ ኣለዎ እዩ ዝበሃል ነይሩ። እቲ ዌስት ዝበሃል ድማ ካብ ምዕራብ ጀርመን ጀሚሩ ናብ ኣሜሪካ ገጹ ዝኸይድ ማለት እዩ። እቲ ዌስት ዝበሃል ናይ ስልጣነ፣ ናይ ቅልጣፈ፣ ናይ ሞደርኒቲ ገለመለ ዘመልክት ክኸውን ከሎ፣ እቲ ኢስት ድማ ቀስ ኢሉ ዝኸይድ፣ ጥንታውነቱ ዝሓለወ፣ ሜቶዲካል ማለት ከዓ ስቴፕ ባይ ስቴፕ ዝገብር ከም ዝኾነ እዩ ዝንገር ነይሩ። እዚ ኣተሓሳስባ እዚ መን ነዲቕዎ? ንመን ከገልግል ተባሂሉ እዩ ተነዲቑ? እስከ ስምዕዎ ኣብዚ። So in the West, we're like, "Hey, we'll change our president every 4 years." And in the East, they're like, "How can we get to another emperor?" That's kind of the difference between the two thinking, right? What's important to understand is the United States right now is like the horse in a horse race that's in front. It's great to be in front. It's great to be the winner at the finish line. But throughout the whole race, when you're in first place, all you are is the number one threat to everybody else. Every other horse is trying to beat you. And if another horse gets close to you, to everybody watching the race, it looks like you're losing. Even if you're still in first place, if you go from being a minute ahead of the first horse to 30 seconds ahead of the first horse, right? If you just close the gap, you're still winning, but to everybody observing, you might lose. እዛ ዘረባ እስከ ስምዕዋ። እዚኣ ናይ ብሓቂ ዕምቆት ዘለዋ ዘረባ ስለ ዝኾነት እየ ዘምፅኣልኩም ዘለኹ። ኣብዘን ዝሓለፋ 50 ዓመት፣ 60 ዓመት ተወሲድና ኣሜሪካ ኣብቲ ውድድር ናይ ኣፍራስ ተሪኻዮ ኣብ ቅድሚት ዘሎ ፈረስ፣ ዝውንጨፍ ዘሎ ፈረስ እዩ ነይሩ። ስለዚ ቁፅሪ ሓደ ብምዃኑ ኩሉ እቲ ብድሕሪኡ ዘሎ ነቲ ቁፅሪ ሓደ ክኣልዮን ክቕድሞን እዩ ዝደሊ ኢሉ። ስለዚ ብዙሕ ፀላእቲ ክህልውኻ ክእሉ እዮም ብድሕሪ መጋረጃ ኢሉ። ምስ ግዜ ከነስተውዕለሉ ዘለና ይብል ኣሎ። ዋላ እውን ቁፅሪ ሓደ ከለኻ እቲ ቁፅሪ ክልተ ዘሎ ናባኻ እናቐረበ ወይ ቁፅሪ ክልተ ቁፅሪ ሰለስተ እናቐረቡ ክመፁ ከለዉ ዋላ እኳ ቅድሚት ሃሉ ንኻልኦት ሰባት ትወድቕ ዘለኻ ኮይኑ እዩ ዝስምዖም ዘሎ። ምኽንያቱ ንስኻ ትዝሕል ስለ ዘለኻ እዩ እቲ ብድሕሬኻ ዝነበረ እናቐረበ ዝመፅእ ዘሎ። ወይ እውን ንስኻ በቲ ናይ ቀደም ፍጥነትካ ክትከይድ ትኽእል ኢኻ። እቲ ድሕሬኻ ዝነበረ ግን ሓድሽ ሓይሊ ረኺቡ ፍጥነት ወሲኹ ኣሎ። In any case እቲ ብድሕሬኻ ዘሎ እንታይ ከም ዝገብር ንኣሜሪካ ድማ ክንዲ ምንታይ ሓደገኛ ምዃኑ እዛ ሕጂ ዝዛረባ ስምዕዎ። Nobody's saying that's the winning horse. They're all saying that horse might lose. The United States has been in the that horse might lose category since the end of World War II, right? What people need to understand is American supremacy is the supremacy that we know. It's the supremacy that has created the current world order. Whether you like it or not, that's the way it is. As anybody else, China, Russia, or anyone, get closer to being equal, America loses. You lose, I lose, every American loses, because with every inch that China becomes closer to equality with the United States, the United States loses leverage. We lose the ability to maintain superiority in price negotiations. We lose economic superiority. We have all the other countries of the world can choose whether or not they want to buy American goods or Chinese goods, American tech or Chinese tech. እዚኣ ዘረባ ስምዕዋ፣ ነዚኣ ኢለ የምፅኤልኩም። እንታይ ይብል ኣሎ? ሓደ ሃገር ንኣሜሪካ፣ ኣሜሪካ ንነዊሕ ዓመታት ክትቅደም ከም ትኽእል እናተዘርበት እያ ፀኒሓ። ነቶም ዘዝቐረብዋ ግን ሓንኲላ ድያ ዓንቂፋ ድያ ተኣልዮም ነይራ። ሕብረት ሶቪየት ተወዳዳሪ ነይሩ፣ ብትኽክል እኳ ተወዳዳሪ ኣይነበረን፣ ግን ሕብረት ሶቪየት ኣብ 90ታት ኣብቂዑ ተኣልዩ። ድሕሪኡ ቀቅድሚ ሕብረት ሶቪየት ምውዳቑ ጃፓን ዝበሃል ድማ ብቴክኖሎጂን ብኻልእን ንኣሜሪካ ክዕብልላ ዝኽእል ነይሩ፣ ከርክባ ይበሃል ነይሩ። ግን ጃፓን ድማ ብተፈጥሮ ንኣሜሪካ ክቐድማ ከም ዘይክእል ፍሉጥ እዩ። ስለምንታይ? ጃፓን ወታደራዊ ዓቕሚ የብሉን። ስለዚ ኣሜሪካ እንተጸልዮ እሞ ካሶት ሂቦም ክጉሕፍዎ ይኽእሉ እዮም። For the first time፣ ወላ እውን ጀርመን እውን ቀሪቡ ነይሩ ይበሃል ነይሩ። ጀርመን እውን ወታደራዊ ዓቕሚ የብሉን። ኣሜሪካ እንተደይደልዮ እሞ ካሶት ሂቦም ክኣልይዎ ይኽእሉ እዮም፣ ወታደራዊ ዓቕሚ ስለ ዘለዎም። ንመጀመርያ ኣብ ታሪኽ ብቴክኖሎጂ፣ ብወታደራዊ ዓይኒ፣ ብቁጠባ፣ ብኩሉ ጽላት ክወዳደሮም ዝኽእል፣ ክቕድሞም ዝኽእል ሓይሊ ንኣሜሪካ ሕጂ ኣጋጢምዋ ኣሎ። ሽሙ ድማ ቻይና እዩ ዝበሃል። ብወታደራዊ ዓይኒ ዝወዳደሮም ሓይሊ ነዊሕ ጸኒሑ እዩ፣ ራሻ ዝበሃል። ዋላ እኳ ልዕሊኡ ጸብለልትነት ኣለና እንተበሉ ግን ተወዳዳሪኦም እዩ። ሕጂ ግን ብወታደራውን ብቁጠባውን ብቴክኖሎጂን ብኩሉ ዝወዳደሮ መፂኡ ኣሎ። እታ ቀንዲ ዝበላ ዘረባ ግን ቻይና ንኣሜሪካ ከይቀደመታ ከላ እያ ትቐድማ እዩ ዝብለኩም ዘሎ። ስለምንታይ? ቻይና ናብ ኣሜሪካ ማዕሪኣ ክትከውን ምስ ቀረበት እዩ ኦልሬዲ እቲ ጌም ዝውዳእ ኢሉ። ስለምንታይ ይብለና ኣሎ? ንኣብነት፣ ኣብነት ክበኩም እዩ። ኣፕል ዝበሃል ቴሌፎን ከሎ መጀመርያ ስማርትፎን ኣፕል የምፅእዎ። ስለዚ ቴሌፎን ክትጥቀም ተኮይንካ ስማርትፎን ኣፕል ጥራይ ነይርዎም፣ ኦፕሬቲንግ ሲስተም ናቱ ድማ iOS ጥራይ ነይሩ። ስለዚ ወይ ናይ ኣፕል ኢኻ ክትጥቀም ወይ ኣይትጥቀምን ኢኻ። ድሕሪ ዝተወሰነ ግዜ ኣንድሮይድ ዝበሃል ኦፕሬቲንግ ሲስተም ምስ መፀ፣ ገለ ሰብ ናብቲ ካልእ ኦፕሬቲንግ ሲስተም ክኸይድ ስለ ዝጀመረ ኣፕል ክትከስር ጀሚራ። ስለዚ እዚ ሕጂ በፂሕናዮ ዘለና መድረክ ናይ ቻይና ቴክኖሎጂ ዋላ ንኣሜሪካ ይቀድሞ ኣብ ጥቅኡ ስለ ዝበፅሐ ሃገራት እንታይ ይገብራ ኣለዋ? ንቻይና፣ ንናይ ኣሜሪካ ከቢርወን ድዩ፣ ስለ ዘይተሰማምዐን ድዩ፣ ስለ ዘስግአን ድዩ፣ ናብ ቻይና ገፀን ይኸዳ ኣለዋ። ኤቭሪቲንግ ድማ ንኣሜሪካ ክሳራ እዩ ዝብል ዘሎ። ናይ ኣሜሪካ ጉግል ዝጥቀም ዝነበረ፣ ናይ ኣሜሪካ ቴክኖሎጂ ዝጥቀም ዝነበረ፣ ናይ ኣሜሪካ ባንኪ ዝጥቀም ዝነበረ፣ ናይ ኣሜሪካ ዶላር ዝጥቀም ዝነበረ ናብ ናይ ቻይና በብሓደ ክጎድል ከሎ ኣሜሪካ ኩሉ ግዜ እያ ትኸስር። ብምሉእ ትቆፃፀሮ ዝነበረት ካብኣ እናተኣልየ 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 ዝኸይድ ዘሎ። በንፃሩ ቻይና ድማ ዘይነበራ ሓድሽ እናመፃ ሓድሽ እናመፃ ሓድሽ እናመፃ እያ ትመፅእ ዘላ። ዋላ እውን 20 ፐርሰንት ናይቲ ዓለም ድሕሪ ኣብቲ ናይ ቻይና ሲስተም ኣትዩ 20 ፐርሰንት ኣሜሪካ ከሲራ ኣላ ማለት እዩ። ኣሜሪካ እዚ ሕጂ ተፈጢሩ ዘሎ ኮለ ጌና እቲ ናይ ክሳራ መድረክ ጀሚሩ ከም ዘሎ እዩ ዝነግር ዘሎ። This is a very very deep፣ ናይ ብሓቂ ዕምቆት ዘለዎ እዩ። That's why ኣሜሪካ እንኮላይ ንዓታቶም ሓደጋ ከምፅእ ዝኽእል ብርቱዕ ስጉምቲ ዝወስዱ ዘለዉ። ነቲ ቻይና ዝበሃል ቀልጢፍና ክንኣልዮ ተደይክኢልና ዕድል ክበና ኣይኮነን። ምክንያቱ ዋላ ከይቀደመና ከሎ ነቲ ረብሓ ናትና ክምንጥሎ ክጅምር እዩ። ልዕሊ ኩሉ ናይ ቻይና እቲ ቴክኖሎጂ ኣብ ኩሉ ፅላት ዝሓሰረ እዩ። ስለዚ ዝበዝሑ ሃገራት ናይ ኣሜሪካ ስለ ዝኸብሮም ናብ ቻይና ክኸዱ ክእሉ እዮም። ካልኦት ኣሜሪካ ዕቡይን መዝማዝን ሃገር ስለ ዝኾነ ስግኣት ናይ ናሽናል ሰኩሪቲ ስለ ዝፈጥር ናይ ኣሜሪካ ቴክኖሎጂ ንናይ ቻይና እዮም ክመርፁ። ሳልሳይ ድማ ኣሜሪካ ትፀልኦም ካብ ብዙሓት እዮም። ኣሜሪካ ትፀልኦም ድማ ብዘይ ቅድመ ነግ ፈረግ ናብቲ ናይ ቻይና ቴክኖሎጂ ክኸዱ እዮም። እንታይ ይፈጥር ኣሎ? እቲ ናይ ቻይና ቴክኖሎጂን እቲ ናይ ቻይና ዝምድና እናዓበየ ክኸይድ ከሎ ምናልባት ነዚ እሱ ዝብሎ ዘሎ እዛ ስእሊ እዚኣ እታ ዝበለፀት ክትገልፃ ትኽእል እያ። ነገራት ኩሉ ብዓይኒ ስእሊ ክንሪኦ ተጀሚርና ጥራይ ክበርሃልና ዝኽእል። እዛ ስእሊ እዚኣ፣ give me a second፣ ክልተ ስእልታት ከምፅእ ሓደ ብሓደ ክንሪኦ ስለ ዝደለኹ፣ ኣብዚ፣ where was the other one? እስከ ደሓን እዚኣ ቅድም ግን እዚኣ ከርእየኩም ደልየ ዘለኹ። So እዛ ስእሊ ትሪእዋ ዘለኹም ኤክስፖርት ዲፐንደንሲ፣ ሓደ ቁጠባ ኣብ ኤክስፖርት ክንዲ ምንታይ ይምርኮስ ንዝብል ከርእዩና ኢሎም እዮም ገይሮማ። መጀመርያ ዝለዓለ ኣብ ኤክስፖርት ዝምርኮስ ቁጠባ መን እዩ? እዚ ሕጂ ዶናልድ ትራምፕ ጀሚርዎ ዘሎ ታሪፍ ንመን እዩ? ኖ ኖ ኖ፣ ካልእ እያ ነይራ ቻርት ኣነ ደልያ ዝነበርኩ ኣይረኸብኳን ኣለኹ። ቀንዲ there was another picture if I could find it. ኦኬ፣ እዚኣ እያ፣ እዚኣ ደልየ ነይረ፣ ሶሪ። እዛ ስእሊ እዚኣ ራእይዋ። ሓደ ሰብ ምስ ቻይና ክነግድ ወይ ምስ ኣሜሪካ ክነግድ ወይ ምስ ጀርመን ክነግድ ወይ እውን ምስ ጃፓን ክነግድ ክመርፅ ከሎ ስለምንታይ ድመርፅ ኢኻ ትብል? ምክንያቱ ነገራት ስለ ዘድልይዎ። ንስኻ ተድልዮ ንነገራት ንቁጠባኻ ዘድሊ ንብረት ድዩ፣ ክዳን ድዩ፣ ማሽነሪ ድዩ፣ ኣቑሑት ድዩ ስለ ዘድልየካ ምስ ሃገራት ትነግድ። ንስኻ ዘለካ ኣለካ፣ ዘይብልካ ንስኻ ዘይተፍርዮ ግን ካብ ካልእ ክትወስዶ ትኽእል ስለ እትህሊ ድማ ኢኻ ትነግድ። እቲ ሚዛን ትሪእዎ ዘለኹም ኣብ ታሕቲ ቻይና ዝበሃል በይኑ ክንዲ ምንታይ ማኒፋክቸሪንግ ዓቕሚ ከም ዘለዎ እቲ ቀይሕ ገጅፍ ትሪእዎ ዘለኹም ቻይና እዩ። እቶም ምስ ዘለዉ ሜክሲኮ፣ ኢንድያ፣ ከምኡ ድማ ራሽያ ውስኽ ኣብሎም ኣካል ናይ ብሪክስ ስለ ዝኾኑ እዮም ሓዊሶሞም ዘለዉ። በቲ ሓደ ድማ እቲ ናይ ኣሜሪካ ሓይሊ ረይዎ። ኣሜሪካ ዝበሃል ኦልሞስት ንሱ ንበይኑ ፍርቂ ናይ ቻይና እዩ። ድሕሪኡ ጃፓን ወስኸሉ፣ ጀርመን ወስኸሉ፣ ጥልያን ወስኸሉ፣ ኮርያ ወስኸሉ፣ ፈረንሳ እኮ የለን ኣብቲ ማኑፋክቸሪንግ እውን። ስለዚ እቲ ቻይና ዝበሃል እቲ ዕቤት ናቱ እንተሪኢኻዮ ካብ ቻይና ወፃኢ ክነብር ዝኽእል ሃገር የለን። ካብ ኣሜሪካ ወፃኢ ክትነብር ትኽእል ኢኻ። ምክንያቱ እተን ክልቲኤን ነገራት ረይወን። ቻይና ማለት ብኩሉ ነገር ከፍሪ ዝኽእል ማለት እዩ። ኣሜሪካ ግን ዘፍርዮ ነገራት ኣለዎ፣ ግን ካብ ኣሜሪካ ዘይትረኽቦ ድማ መሊኡ እዩ ዘሎ። ስለዚ ምስ ቻይና ክትነግድ ግዴታ እዩ። ምስ ኣሜሪካ ክትነግድ ግን ምርጫ እዩ። እወ ፅቡቕ እዩ፣ ፅቡቕ እዩ እቲ ዕዳጋ እንተረኺብካዮ፣ ብፍላይ ነተን ኣድቫንስድ ኢኮኖሚስ ሰፊሕ ዕዳጋ ናይ ምግዛእ ዓቕሚ ዘለዎ ዕዳጋ ስለ ዝኾነ ተመራፂ እዩ። ምስ ቻይና ግን ከም ናይ ቻይና ግን ኢንዲስፐንስብል መተካእታ ዘይብሉ ዕዳጋ ኣይኮነን። At least for now። ቻይና ማለት ካብ ቻይና ንረኽቦ ንብረት ካብ ካልእ ክንረኽቦ ስለ ዘይንኽእል ናይ ግድን ኢኻ ምስ ቻይና ክትነግድ ዘለካ። That's why ዶናልድ ትራምፕ ዓቕሊ ፅበት ኣጋጢምዎ ዘሎ። ካብዚ ማኒፋክቸሪንግ ኣውትፑት ናይ ቻይና ወፃኢ መተካእታ ንኩሉ እቲ ዝደልዮ ክረኽቦ ኣይክእልን እዩ። ስለዚ ናይ ግድን እዩ ምስ ቻይና ዲል ንክገብር ንክግደድ። ካልኣይ እታ ሚስካልኩሌሽን ናይ ቻይና ናይ ዶናልድ ትራምፕ ኣብዚኣ ከዓ በዚኣ ትግለፅ ማለት እዩ። እዚ ትርእይዎ ዘለኹም እተን ሃገራት ረይወን ዝለዓለ ኣብ ኤክስፖርት ዝምርከስ ቁጠባ ኩሉ ግዜ ሓደገኛ ቁጠባ እዩ። ምክንያቱ ኤክስፖርት እስኻ ኮንትሮል ኣይትገብሮን ኢኻ። ሃገራት ዕዳገን ክዓፅዋኻ ይኽእላ እየን። ቁጠባኻ ዝያዳ ኣብ ኤክስፖርት ዝምርኮስ ኮይኑ ሓደጋ ኣለካ። እዚ ከዓ ኣብ ታሪክ ዝተፈልጠ ሓደጋ እዩ ነይሩ። ዝለዓለ ሓደ ኣብ ኤክስፖርት ዝምርኮስ ቁጠባ ቁፅሪ ሓደ ኮርያ እዩ። ደቡብ ኮርያ ንእሽተይ ቁጠባ ዓብዪ ኢንዱስትሪያል ዓቕሚ ዘለዎ እዩ። መኻይን ናቱ ድዩ፣ ሳምሱንግ ቴሌፎናት ናቱ ድዩ፣ ኤልጂ ኤሌክትሮኒክስ ናቱ ድዩ፣ ካልእ ኩሉ ዓይነት ቴክኖሎጂ ዘፍሪ እዩ፣ ዋላ እውን ወታደራዊ ዓቕሚ። ስለዚ 38% ናይቲ GDP ናቱ ኣብ እንታይ ዝምርኮስ? ኣብ ኤክስፖርት እዩ ዝምርኮስ። ስለዚ ምስ ሃገራት ብሰላም ክነብር ክኽእል ኣለዎ። እዚ ሕጂ ተፈጢሩ ዘሎ ወጥሪ ድማ ነዚ ቁጠባ እዚ ሓደገኛ እዩ። እቲ ካልኣይ ቀንዲ ኣብ ኤክስፖርት ዝምርኮስ ዩሮፕያን ዩኒዮን እዩ። 37% ናይ ቁጠቡ ኣብ ንግዲ እዩ ዝምርኮስ። ስለዚ ናይ ንግዲ ኩናት ክጅምር ከሎ ቀልጢፎም ዝህሰዩ መን እዮም? እዞም ትርእይዎም ዘለኹም እዮም። ምክንያቱ ኩሉ ሃገር ከም ናይ ቀደም ተዘይቆፂሉ ክኸስሩ ዝኽእሉ ዝለዓለ እሶም እዮም። ሜክሲኮ 33%፣ ካናዳ 26%፣ UK 23%፣ ጃፓን 18%፣ ቻይና 14% እዩ። ስለዚ ካብዞም ኩለን ሃገራት ቅድሚኣ ዘለዋ ቻይና 14% እዩ። ካብኡ ንላዕሊ ለስ ዲፐንደንስ ኣብ ኤክስፖርት ዝኾነ መን እዩ? ኣሜሪካ ጥራይ 11%። ገምጥላ ግን ኣሜሪካ 11% ኣብ ኤክስፖርት ክትምርኮስ ንደገ ሰደድ ክንብል ከለና እምበር እቲ ኢምፖርት ናታ ዝለዓለ ካብ ካልእ ዓለም እዩ ዝመፅእ። ናይ ኣሜሪካ ድማ ግምጣል ፀገም እዩ ዘለዋ። ነብሳ ዝኣክል ኩሉ ነገር ኣይተፍርን እያ። እቲ ማኒፋክቸሪንግ ከርእየኩም ፀናሕኩ። ስለዚ እዚ ትርእይዎ ዘለኹም ቻይና ነዚ ኣሜሪካ ኣዚዛ ፈንያቶ ዘላ ኩናት ኮሎ ጌና ክመፅእ ከም ዝኽእል ከምዚ ገይሮም ኣንቢቦሞ ስለ ዝነበሩ እቲ ናይ ኤክስፖርት ዲፐንደንሲ ቁጠባ ናቶም ኣብ ናይ ሰደድ ጥራይ ተገዳስነት ናቱ እናጉደልዎ እዮም መፂኦም። ኣብ ልዕሊኡ ድማ ነቲ ካብ ኣሜሪካ ዝነበረ ዝያዳ ኣታዊ ናቶም ናብቲ ኣዝያን ዝበሃል ሃገራት እናሰጋገርዎ እቲ ኤክስፖርት ናቶም እውን ዳይቨርሲፋይ እናገበርዎ ዋላ እኳ 14% ናይ GDP ይኹን ብምሉእ እዚ 14 ኣሜሪካ ትቆፃፀሮ ማለት ኣይኮነን። ዓበ ክፋል ናቱ ኣብተን ኣዝያን ዝበሃል ሃገራት ኣብ ካልእ ሃገራት እያ ትሬድ ትገብር ዘላ። ስለዚ ኢን ጀነራል ቻይና ነዚ ሕጂ ኣጋጢሞም ዘሎ ብድሆ ንነዊሕ ዓመታት ስትራክቸራሊ ሲስተማቲካሊ ንኩሉ ዳይቨርሲፋይ እናገበሩ ነቲ ክመፅእ ዝኽእል ፀገም ከመይ ጌርና ንሕውዮ እናበሉ ይሓስብሉ ከም ዝነበሩን መፍትሒ ይደልዩሉ ከም ዝነበሩን ኢና ንርኢ ዘለና። እዚ ድማ ነቲ ሕጂ ተፈጢሩ ዘሎ ኩነታት ኣገዳሲ እዩ። ምናልባት ከተስሕቐኩም ትኽእል እያ፣ እዚኣ ክበኩም እየ። ሓደ ናይ ኣሜሪካ ስፖክስፐርሰን እንታይ ኢሉ? In view of China's voluntary apology, we have reduced the tariffs to some of their goods ኢሉ። እቲ ናይ ኤሌክትሮኒክስ ናይ ስማርትፎንስ ገለ እቲ ታሪፍ ኣጉዲልና ኢና፣ ቻይና ይቕረታ ስለ ዝሓተቱ እዩ ኢልዎም ሲ። ሕቶ ድማ ኣበይ ዳ ሓቲቶምኩም? How did China apologize? What did they say ኢሎሞ። ከመይ ጌራ ይቕረታ ሓቲታትኩም ቻይና? ኣበይ ንሕና ዘይሰማዕና ኢሎም ሲ። እቲ ኣሜሪካዊ ስፖክስፐርሰን ድማ እንታይ ኢልዎም? We made a call to China and the response was, I'm sorry, the number you've just dialed is currently unavailable. እዚኣ ዘራ ስቓትኒ ንዓይ። ንቻይና ደዊልና ሲ እቲ ዝደወልናሉ ቁፅሪ ሲ ይቕረታ ዝደወልኩምሉ ዓሚል ኣይተረኽበን ስለ ዝበለቶም ይቕረታ ኢሎምና እዮም ብምባል ናይ ቻይናውያን ጆክ እዚ እንታይ ማለት እዩ? ዶናልድ ትራምፕ ደስፐሬትሊ ኣብ ጭንቀት ከም ዘለዎን ነቲ ዘለዎ ፀገም ንኸጉድል ብጣዕሚ ይጣፋእ ከም ዘለዎን but things are not working for him። ከምቲ ንሱ ዝደልዮ ይኸደሉ ከም ዘየለ እዩ ዝንገር። ሕጂ ኣብዚኣ ናይ ኣሜሪካ ኢሹ ክንርኢ በዚ። From Governor Newsom, well, he is rolling out the red carpet for our neighbors to the north. Watch. We want to make sure we send a message to our Canadian friends up north to come to a state where 2 million Canadians visited last year, and come visit a state where there's something for everybody. Visit California. Okay, the governor's invitation comes as the U.S. is tracking a big drop in tourism from around the world. Take a look at this. Travel from Canada and Mexico was down double digits in March. We're also Visit California. ከምዚ ትሪእዎ ዘለኹም ኣሜሪካ ናይ ቱሪዝም ዓቢ ጸገም ኣጋጢምዋ ስለ ዘሎ፣ እቶም ጋቨርነርስ ሓደ ካብኦም ናይ ካሊፎርኒያ ንካናዳውያን በጃኹም ጌሽኩም ምጹና፣ ቱሪዝም ብሰንኪ ናይ ዶናልድ ትራምፕ ትዕቢት፣ ኣብ ዓድና ፖለቲካዊ ኣካይዳ ናትካ ኣብ ትዊተር እንታይ ትጽሕፍ ገለ መለ ኣንጻር ኣሜሪካ ዶ ኣንጻር እስራኤል ዶ ወይ እውን ንመሰል ናይ ቃዛ ዝዛረብ ኣብ ዓድና ክኣቱ የብሉ እናበሉ ብዙሕ ስለ ዝፍክሩ ዘለዉ ሰብ ናብ ኣሜሪካ ከምኡውን ንካናዳውያን መበል 51 ስቴት ክገብረኩም እየ ስለ ዝበሎም ናይ ቱሪዝም ምንቃጽ ኣጋጢሞም ኣሎ። ሰብ ንኣሜሪካ ክኸይድ ኣይደልን እዩ። For a good reason። እንታይ ክትገብር ኢኻ ከምዚ ዓይነት ኣብ ኣሜሪካ ኣብ ኮሌጃት መሰል ኣለዎም ተባሂሎም ኣንጻር እስራኤል ትገብሮ ዘላ ጨፍጫፍ ሰላማዊ ሰልፊ ዝገበሩ ኣሲሮም ዝጥርዝዎም ዘለውን ምናልባት ንስኻ ኣብ ሶሻል ሚድያ ፖስት ዝገበርካዮ ሓደ ካብ ጀርመን እውን ዶቸ ቬለ ሪፖርት ገይሮም ነይሮም ብዛዕባ ዝኾነ ነገር ንዶናልድ ትራምፕ ዝቃወም ነገር ጽሒፍካ እንተ ነይርካ ኣብ እስሪ ቤት ኢትዮም ካብኡ ክመልሱኻ ከም ዝኽእሉ ሓደ ጀርመናዊ ከምኡ ኢሉ ተዛሪቡ ነይሩ። ስለዚ ኣብ ኣሜሪካ ዘጋጠሞ ማለት እዩ። እዚ ምልክት ናይዚ ድማ ሰባት ናብ ኣሜሪካ ምኻድ ኣቋሪጾሞ፣ ቱሪዝም ድማ ኣገዳሲ ክፋል ናይቲ ቁጠባ ስለ ዝኾነ ዶናልድ ትራምፕ again another L ወሲዱ ኣሎ ወይ ከዓ another loss፣ ካልእ ክሳራ፣ ብየማንን ጸጋምን ክሳራ ጥራይ ዘጋጥሞ ዘሎ ዶናልድ ትራምፕ ዘገርም እዩ። U.S. is tracking a big drop in tourism from around the world. Take a look at this. Travel from Canada and Mexico was down double digits in March. We're also seeing fewer visitors from Western Europe, Central and South Asia, South America, I should say, Asia, Africa, even Australia. Really all over the world, we are seeing this big drop. On the flip side, though, more Americans are thinking about moving abroad. That's according to a recent Harris poll. 42% have already considered or plan to consider and relocate outside the U.S. The top expat destination, you guessed it. Do you want to move to Africa, even Australia? So ከምዚ ትሪእዎ ዘለኹም of course ናይ ኣፍሪካ ኣብዚ ናይ ቪዛ restrictions ኣብ ኣፍሪካውያን ኣመና ስለ ዘግደዶ ካብ ኣፍሪካ ንኣሜሪካ ወላ እውን ክኸዱ ዝደልዩ ዝነበሩ ክኸዱ ዘይክእሉ ብዙሓት እዮም ክኾኑ። ስለዚ ናይ ኣፍሪካ ግን ካብ ኤስያ እውን ከምኡ ካብ ኤሮጳ ቀንዲ እቲ ናብ ልዕሊ ኤሮጳዊ ሕብረት ዝኽተሎ ዘሎ ኣብ ልዕሊ ዩክሬን ዝገበሮ ኩሉ እቲ ፖሊሲታት ኤሮጳውያን ንኣሜሪካ ክኸዱ ከም ዘይደልዩ ዘለውን ኣይኮነን ንኣሜሪካ ክኸዱ ናይ ኣሜሪካ ንብረት ኣብ ኤሮጳ ክገዝዎ እውን ይሕሰምዎ ከም ዘሎ ቦይኮት ይገብሩ ከም ዘለዉ በዓል ዴንማርክ ክሳብ ክንዲ ምንታይ ደረጃ በፂሑ ከም ዘሎ። ስለዚ ካብ ካናዳ minus 23%፣ ካብ ኤሮጳ minus 17%፣ ካናዳን ኣሜሪካን ካናዳን ኤሮጳን ሓደ ካብቲ ዝዓበየ ናይ ቱሪዝም ቦታ እዩ ንኣሜሪካ። ከምኡ ድማ ሜክሲኮ፣ ሰንትራል ኣሜሪካ፣ ላቲን ኣሜሪካ፣ ኣፍሪካ ከምኡ እውን ካብ ኤስያ። ስለዚ ብሓፈሻ እቲ ቱሪዝም ንኣሜሪካ ክንዲ ምንታይ ይጎድል ከም ዘሎን ሕሉፍ ሓሊፍዎም ድማ ኣሜሪካውያን ንኣሜሪካ ገዲፎም ስደት ክኸዱ ዝደልዩ Americans considered or plan to relocate outside the US ካብ ኣሜሪካ ወፃኢ ክነብሩ ዝደልዩ ኣብ ሓደ መፅናዕቲ ክሳብ 42% ናይቲ ሃገር ኮይኖም ከም ዘለውን ዝበዝሑ ድማ ንካናዳ ክኸዱ ይደልዩ ከም ዘለውን እዩ ዝንገር። Because I do, and I am. I just moved to Toronto, Canada, from Raleigh, North Carolina. My Canadian immigration process starts in about a week. We can finally say it. We can finally talk about it. We are moving to Canada. Yes, Canada. So joining me now is Dr. Hisham Jadud, professor of hospitality and tourism. ከም ንሪኦ ዘለና ብዙሓት ደቂ ኣንስትዮ ወይ ብዙሓት ሰባት ድማ ንኣሜሪካ ገዲፎም ንዶናልድ ትራምፕ ገዲፎም ናብ ካናዳ ይኸዱ ከም ዘለዋ ክኸዱ ይውስኑ ከም ዘለዉ እዩ ዝንገር። እዚ እውን ነብሱ ዝኻለ ተቃውሞ እዩ ክኸውን ዝኽእል፣ ግን ፅቡቕ ድዩ ሕማቕ ምስ ግዜ ክረአ ዝኽእል። ብሓፈሻ እንታይ ኢና ንርኢ ዘለና? ኩሉ እቲ ንሪኦ ዘለና ተደሚሩ ጎዲሉ ነቲ ኩነታት ዘሎ ኩነታት መሊሱ ዘብእሶን ሓደ ከቢድ ዝገብሮን መድረኽ ኢና ንርኢ ዘለና። እዚ ከምዚ ኢሉ እናሃለወ ከሎ ብወገን ኤስያ ከ እንታይ ይግበር ኣሎ እስከ ንርአ። ብወገን ቻይና ከ እንታይ ግብረ መልሲ ኣሎ? 10, 20, 54, 104, 145, and 245. This is not a cricket scorecard. This is Donald Trump's tariffs on China. It began with a 10% levy in February. It now stands at 245%. By the way, ታሪፍ ናይ ዶናልድ ትራምፕ ናብ ቻይና ካብ 145 ናብ 245 ከም ዘደየቦ ይንገር ኣሎ። I mean, it's already መላገፂ እዩ ኮይኑ ዘሎ እቲ ኣርእስቲ። ምክንያቱ 245% ሲ I don't know እቲ ንግዲ ሲ ጠጠው ክብል ኣለዎ እዩ እቲ ዘረባ። ዶናልድ ትራምፕ ከምኡ ዝገብር ዘሎ ድማ ኣመና ቻይናውያን ስለ ሸለል ዝሃብዎ፣ ጠቕላላ ምግዳስ ስለ ዝኣበይዎ ዓቕሊ ጽበት ገይሩሉ ኣሎ እዩ ዝበሃል ዘሎ ዶናልድ ትራምፕ በዚ። ስለዚ ነዚ ቅድሚ ሕጂ 100% ገይረ ኣለኹ፣ 50% ኢሉ ዝፍክር ዝነበረ ሕጂ እቲ ፈኸራ ከም ዘይሰርሕ ፈሊጡ ኣብ ወረቐት ጥራይ ኣስጊርዋ፣ ካብቲ ፋክት ሺት እያ ተረኺባ እዛ ሓበሬታ። I'll repeat that for you. The US has increased tariffs on China to 245%. The White House announced it yesterday, though this time with less fanfare. No grandstanding by the press secretary, no all-caps post on Truth Social. Instead, this announcement was sneaked into a White House fact sheet. And the reason for this hike? Because China retaliated. Trump says 75 countries have reached out to him. They want to strike a deal with the US, but China has not reached out. Instead, they have imposed a 125% tariff on the US. So what does Trump do? He hikes it again to 245%. The White House says the ball is now in China's court. Look, the president እንታይ ኢና ንርኢ ዘለና? ዶናልድ ትራምፕ ንቻይናውያን ክበፅሕዎ ክድውልሉ ነዊሕ ተፀቢዩ። ቻይናውያን ግን ጠቕላላ ሸለል ሂቦሞ፣ 125% ታሪፍ ሂቦም። ካብ ሕጂ ንድሓር ኣሜሪካ ዝገበረት ተገበረት ግብረ መልሲ ኣይንህባን ኢና ንሕና። ናይ መወዳእታ 125 እዩ። ኣሜሪካ ዋላ ናብ 1000 ተብፅሓዮ እቲ ታሪፍ፣ ንሕና ግን ካብዚ ንቕፅል ኢና ትርጉም ስለ ዘይብሉ ብምባል ንዶናልድ ትራምፕ ድማ ክትዛረብ ተደሊኻ ትዕቢትን ሓጎፅጎፅን ታሪፍን ኣሊኻ you're welcome ክንዘራረብ፣ ካብ ወፃኢ ግን ዝኾነ ነገር መዛረቢ ኣርእስቲ ክህልወና ኣይክእልን እዩ እናፈራራህካ 75 ሃገራት መፂኦም ዶናልድ ትራምፕ ብቋንቋ ናቱ መዓኮረይ ክስዕሙ ጀሚሮም ኣለዉ ኢሉ እዩ ተዛሪቡ። ስለዚ ይልምንዎ ኣለዉ፣ ቻይና ግን ክልምንዎ ኣይደለዩን። ብዙሓት ሃገራት ንዶናልድ ትራምፕ ወይ እውን ንኣሜሪካ ዓቕሚ ስለ ዘይብሎም ይልምንዋ ኣለዉ። እዚ ቻይና ትገብሮ ዘላ ግን ብድሕሪ መጋረጃ ኩሎም እዮም ንቻይና ዘጣቅዑላ ዘለዉ። ምክንያቱ ቻይና እታ እንኮ ነዚ ቡሊ ዝበሃል ኣሜሪካ ጠጠው ኢላ ዝመከተቶ ሃገር ስለ ዝኾነት ብብዙሓት ሃገራት ከም ሓደ ዓብዪ ፅቡቕ ነገር እዩ ዝረአ ዘሎ። ደገፍ ድማ ትረክብ ኣላ። ጎኒ ጎኒ እዚ ክካየድ ከሎ መራሒ ናይ ቻይና ዝገብሮ ዘሎ ተበግሶ ድማ ራእዩ እዚ። And in an unexpected move this morning, China has appointed a new international trade negotiator amid this escalating tariff war with the US. Now, this as Beijing announced its economy is exceeding expectations, growing by 5.4% from January to March. That's compared with the same period last year. ብሓፈሻ ቻይና ትሬድ ኔጎሽተር ወይ እውን ናይ ንግዲ ክዛተ ዝኽእል ሰብ መሪፆም ኣለዉ። እዚ ኩሉ ሓንፍሽፍሽ ኣብ ዓለምና ተሰምዐ ከሎ ድማ ቁጠባ ናቶም GDP ናቶም ብ5.4 ኤክሲዲንግ ነቲ ዝነበረ ጎል ልዕሊዩ ዕቤት ከርእዩ ከም ዝኸኣሉን እዚ ነብሱ ዝኸኣለ ነቲ ናይ ኣሜሪካ ፈተነ ዋላ እኳ ብሕጂ ውፅኢት ናይቲ ታሪፍስ ብሕጂ ክረአ ግን እዚ ኦልሬዲ ቀዳሞት ሰለስተ ወርሒ ናይዚ 2025 5.4 ግሮውዝ ምግባሮም ቻይና እቲ ታሪፍ ኢፌክት ገዲፍካ ቁጠባ ናቶም ኣብ ፅኑዕ ዝኾነ ፋውንዴሽን ወይ መሰረት ዝቆመ ከም ዝኾነ እዩ ዘረድእ። Period last year. However, analysts predict growth from the world's second largest economy will slow as the Trump administration's levies on Chinese goods into the US take effect. For more on this, let's bring in BBC News correspondent Stephen McDonald. He's following developments from Beijing. Good morning to you, Stephen, or I guess good evening, since it's about 7:10 in China where you are. Help us understand why China's appointed a new trade envoy now. Yeah, well, the appointment of Li Chengang says two things. One, that they think they're heading into rough waters, and two, it looks like they are actually preparing for negotiations. Now, why do we say that? Because he's a veteran trade negotiator who was China's former ambassador to the World Trade Organization in Geneva, just the type of person you would want to have to be sitting down with the US if you're going to cut some tough deals. So just his appointment makes it seem like, on the one hand, they're worried about where China's going, but እንታይ ዝብል ዘሎ ቻይና ትሬድ ኔጎሽተር ምግባሮም ኦልሬዲ ኣብ ገለ ነጥቢ ኔጎሽት ክገብሩ ወይ እውን ዘተ ክግበር ከም ዝኽእል እዮም ዝነግሩ ዝዳለዉ ዘለዉ። ብካልእ መንገዲ ድማ እዚ ተመሪፁ ዘሎ ናይ ብሓቂ ኣብቲ ወርልድ ትሬድ ኦርጋናይዜሽን ነዊሕ ዝሰርሐ ዓቢ ኔጎሽተር ወይ እውን ፅቡቕ ዲል ከምፅእ ዝኽእል ብቅዓት ዘለዎ ክኢላ ገይሮም ከም ዘለውን ታፍ ኔጎሽተር ምዃኑ እዩ ዝነግር ዘሎ። እዚ ኩሉ እንታይ ዘርእየና ዘሎ ቻይና ንነገራት ህድእ ኢሎም ይርእይዎ ከም ዘለውን ኣሜሪካ ግን ዶናልድ ትራምፕ ብፍላይ ብዓቕሊ ፅበት ይኸይድ ከም ዘሎን ንክንደይ ክቕፅል ይኽእል ሰንትራል ባንክ ፌደራል ሪዘርቭ ናቱ ኢንትረስት ሬት ከጉድለሉ ብዙሕ ተስፋ ዝገብር ዝነበረ ኣየጉድልን እየ ብምባሉ ነብሱ ዝኻለ ፀቕጢ ምስቲ ናቱ ፌደራል ሪዘርቭ ቸርማን ከማን ባእሲ ጀሚሩ ከም ዘሎ ዶናልድ ትራምፕ እዩ ዝንገር። ስለዚ ኦል ኢን ኦል ከቢድ ብድሆ ንዶናልድ ትራምፕ። ቻይና ግን ኣብቲ ቦታ ነኺሳ ንዶናልድ ትራምፕ ቤላ ገይራ ከተርዕዶ ጀሚራ ኣላ። ሕጂ ናብቲ ካልእ ክፋል ድማ ንኸይድ። The warning bells of war are ringing loud in Europe, and this message is coming straight from Moscow's highest corridors of power. Russia appears to be bracing for a direct confrontation with NATO, not a Cold War, not a diplomatic spat, but an actual military face-off. Russian President Vladimir Putin's top spy chief has publicly accused the NATO of increasing its military activity in the border areas surrounding both Russia and Belarus. እንታይ ዝበሃል ዘሎ ኣብ መንጎ ኣብ ኤሮጳ ክንመፅእ ከለና ናይ ቁጠባን ናይ ግስጋሰን ዘይኮነ ኩሉ ግዜ ናይ ኩናት መንፈስ እንድዩ። ራሻ ቀጥታዊ ኩናት ምስ ኔቶ ክትገብር ከም ትኽእል እዩ ዝረአ ዘሎ። ምክንያቱ እቲ ናይ ኤሮጳ ሃገራት ከምኡ ኔቶ ቀፃሊ ቀስቃሲ ምንቅስቃሳት፣ ፕሮቮካቲቭ ምንቅስቃሳት ኣንፃር ራሻ ይገብር ከም ዘሎ ይንገር ስለ ዘሎ፣ እዚ ኩነታት እዚ ራሻ ፕሪኤምፕቲቭ ዲሲሽን ወይ እውን ኣቐዲማ ስጉምቲ ክትወስድ ከም ትኽእል ዘርኢ ምልክታት ይረአ ኣሎ እዮም ዝብሉ ዘለዉ። ስለዚ እቲ ኢንክሪዚንግ እናቐፀለ ዝኸይድ ዘሎ ሚሊተሪ ኣክቲቪቲ ኒር ራሻ፣ ቤላሩስ ድዩ ጥቃ ራሻ ዝግበር ዘሎ ናብ ዘይተደልየ ወታደራዊ ስጉምቲ ክኸይድ ከም ዝኽእል እዩ ዝንገር ዘሎ። እንታይ እዩ ተኻይዱ ኣብዚ ኸ? እንታይ እዩ እቲ ፀገም እስከ ንስማዕ። Therefore, quote unquote, preemptive measures against NATO countries. While holding talks with the Belarusian president, the head of Russia's SVR Foreign Intelligence Service has said, and I'm quoting here now, "We feel and see that European countries, especially France, Britain and Germany, are increasing the level of escalation around the Ukrainian conflict. So we need to act preemptively. We are ready for this." ስለዚ ከም ትሪእዎ ዘለኹም ናይ ራሻ ፎሬን ኢንቴሊጀንስ ሰርቪስ ዝበሃል ኦርጋናይዜሽን ከም ዝበሎ፣ ኣብ ከባቢና ብፍላይ ካብ ብሪጣንያ፣ ጀርመን፣ ፈረንሳ ዝብገስ ቀስቃሲ ምንቅስቃሳት ንርኢ ስለ ዘለና ነቲ ረብሓ ናትና ፀገም ይፈጥር ስለ ዘሎ ኣቐዲምና ስጉምቲ ክንወስድ ኢና። ፕሪኤምፕቲቭ ማለት ሽግር ከይተበገሰ ከሎ፣ ኩናት ከይተበገሰ ከሎ ቅድመ ስጉምቲ ክንወስድ ኢና ማለት እዩ። ንሓደ ፀላኢኻ ክሃርመካ ምዃኑ ምስ ፈለጥካ ገለገለ ሃገራት ኣቐዲመን ነቲ ድፍዓት ናቱን ዕርዲ ናቱን ክሃርማ ይፍትና። እዚ ኸ እንታይ እዩ? ዓቕሚ ናይ ፀላኢ ኮለ ጌና ኩናት ከይጀመረ ከሎ ከተዳኽመሉ ትኽእል ስጉምቲ ምውሳድ ማለት እዩ። እዚ ዓቢ ዘረባ እዩ። ምክንያቱ ምስ ኣሜሪካ ዲል ኣብ ዝገብርሉ ዘለዉ ዝግበር ዘሎ ዘረባ ብምዃኑ ልዑል ኣገዳስነት ዘለዎ እዩ። ራሻ ካብቲ ናይ ዩክሬን ወፃኢ ነተን ሃገራት ኤሮጳ ተባሂለን ሃፍኮፍ ዝብላ ዘለዋ እውን ፕሪኤምፕቲቭ ዲሲሽን ክትወስደለን ከም ትኽእል እያ ትነግር ዘላ። ኣይትውዕሎ እንትኸውን ግን ሓደገኛ ስጉምቲ ክኸውን ዝኽእል እዩ እዚ። Quote unquote. And the spy chief further said that Russia would inflict, quote unquote, damage on the entire military alliance if NATO threatens Moscow or Belarus, adding that Poland, Lithuania, Latvia, Estonia would be, in his words, the first to suffer. Remember, in April 2022, Russian bombers and fighters practiced delivering surgical strikes in drills in the Baltic region. The drills involved over 10 crews of Su-24M and Su-27 aircraft. But why is Naryshkin saying all of this? ብሓፈሻ ከም ንሪኦ ዘለና እቲ ኩነታት ናብ ሓደገኛ መኣዝን ክኸይድ ከም ዝኽእልን ኤውሮጳ a very, very serious situation ናይ ሴኩሪቲ ከም ዘለዎን መራሕቲ ናይ ኤውሮጳ ድማ ኣክንዲ ነቲ ዘሎ ፀገም ንታሕቲ ዘውርድዎ ቀፃሊ ናይ ዶናልድ ትራምፕ ኩናት ናይ ንግዲ ስለ ዝመፀ እምበር ቀፃሊ ብዛዕባ ንዩክሬን ንሓግዝ፣ ንዕጥቃ፣ ከምዚ ንግበር፣ እገዳ ንግበር ኣብቲ ናይ ኩናት መንፈስ እዮም ዘለዉ። ስለዚ እዚ ኩነታት እዚ ብቐረባ ክንከታተሎ ኢና። ቀሊል ክኸውን ኣይኮነን። ብሓፈሻ ግን ኣይ ሆፕ ኣይውዕልዎን ይኾኑ ኢልና ክንሰግር ኢና። ኣብቲ ናይ ዞባና ኩነታት ክሰግር ስለ ዝደለኹ ሕጂ ነዚ ናይ ኩናት ግዜ ሓፂሩኒ ኣሎ። ኣብ ካልእ ግዜ ግን ነዚ ኢንተርናሽናል ዜና በይኑ ነቲ ናይ ኤርትራ ድማ በይኑ ክገብሮ ይሓስብ ኣለኹ። ርእይቶ ናትኩም እስከ ግደፉለይ። በበይኑ እንተገበርናዮ ከመይ ነዛ ነዋሕ ቪድዮ ዝገብራ ዘለኹ ኣብ ክልተ ክመቕላ ይሓስብ ኣለኹ። ርእይቶ ናትኩም ግን ክሰምዕ ደስ ይብለኒ። Thank you. I'm Massad Boulos. I'm the US Senior Advisor for Africa, working to advance the Trump administration's agenda. During my time here, my goal is to work to strengthen US-Africa ties, support peace efforts in Eastern DRC, and push for economic growth and opportunities that benefit both Africa and the US through commercial diplomacy, investment, and collaboration. Be sure to follow me here on X for the latest updates on US-Africa policy. ከም ትሪእዎ ዘለኹም ዶናልድ ትራምፕ ኤምባሲታት ካብ ሃገራት ዓፅዩ፣ ምናልባት ሓደ ሰብ፣ I think ገለ ካብቶም ዶናልድ ትራምፕ ንረብሓ ናይ ገንዘብ ኣፍሪቃ ክጥምት ከሎ ተስፋ ዘይብላ ኮንቲነንት ንዶናልድ ትራምፕ እየ ዝነግረኩም ዘለኹ። ዶናልድ ትራምፕ ናብ ኣፍሪቃ ቀዳማይ ነገር ኣይጥምትን ድዩ? ናብ ኣፍሪቃ ክጥምት ከሎ ግን ዝምዝመዝ ሃብቲ ዘለዋ እምበር ተስፋ ዘለዋ ኮንቲነንት ኮይና ኣይትረኣዮን እያ። That's why ኣብቲ ናቱ ዲስካሽንስ ናይ ዓለም ኣፍሪቃ ዝበሃል የለን። ብዛዕባ ኣፍሪቃ ዘለዎ ስእሊ ከይድካ ካብኡ ክትብትም ትኽእል ኢኻ፣ ሃብቲ ሰሪቕካ ወይ መዝሚዝካ ተዘይኮይኑ ምስ ኣፍሪቃ ክስራሕ ይኽእል እዩ ገለመለ ዝብል ኣብቲ ፕላን ናቱ የለን። ኩሉ እቲ ፕሮጀክትስ ናቱ፣ ኩሉ እቲ ናቱ ኢኒሽቲቭስ ተሪኻዮ ናብ ኣፍሪቃ ዘገድሶ ኣይኮነን። ብጀካ እቲ ኣብቲ ረብሓ ዘለዎ። እዚ ልኡኽ ናቱ ናብ DRC ከይዱ ነይሩ። ነቲ ሩዋንዳን DRCን ይዘራረቡ ኣለዉ። ይበኣሱ ነይሮም። እቲ ናይ ዲሞክራሲያዊት ሪፓብሊክ ኮንጎ መራሒ ድማ ንዓ መፂእኻ ሃብቲ ናትና ውሰዶ፣ ካብ ሩዋንዳ ትወስዶ ወይ እውን ንሩዋንዳ ጥራይ ከልክለለይ፣ ንፖል ካጋመ ለየለይ፣ ሃብቲ ናትና ውሰድዎ ብምባል ዓዲምዎ ስለ ዝነበረ እዚ ሰብ እዚ ኣብኡ ከይዱ። ሕጂ ድማ ኣብ ኣፍሪካ ኤምባሲታት ምግባር ክሳራ ስለ ዝኾነ ብቐጥታ እንታይ ይብል ኣሎ? በቃ ሓደ ሰብ ንግበር እሞ ንሱ ባዕሉ ዲል ክገብር ይኽእል እዩ። ከምኡ እዩ ዶናልድ ትራምፕ። ኤምባሲታት ገለ ኣይኣምነሉን እዩ ከማን ክትፈልጡ ዘለኩም። ናይ ኩሉ ራሻ ይኹን ናይ ማእከላይ ምብራቕ ዘሎ ኩሉ እዚ ኩነታት ሓደ ሰብ ወኪል ገይሩሉ ኣሎ። እቲ ቪትኮፍ ዝበሃል፣ ስቲቭ ቪትኮፍ ዝበሃል ስፔሻል ኤንቮይ ምስ ራሻ ዝዛረብ ዘሎ እሱ እዩ። ምስ ናይ እስራኤልን ቃዛን ዝግበር ዘሎ ዝከታተል ዘሎ እሱ እዩ። ስለዚ ውሑዳት ሰባት እዩ ዝኣምን። እቲ ካልእ ስቕ ኢልካ እዩ ከም ኦርጋናይዜሽንስ ኣብኡ ክቕመጥ ይኽእል እዩ። ካብ ብዙሓት ሃገራት ድማ ኤምባሲ ናቱ ክስሕቦ ምዃኑ ኣፍሊጡ ኣሎ ማለት እዩ። እዚ ዝገብሮ ዘሎ ዶናልድ ትራምፕ ብቐጥታ ረብሓ እንተዘይብሉ ኢዱ ክእቱ ኣብቲ ከባቢ እቲ ድሌት ከም ዘይብሉን ተበግሶ ከም ዘይወስድን ኢና ንርኢ ዘለና። እዚ ነገራት እዚ ብኸመይ ክንርእዮ ንኽእል? ብፍላይ ንኤርትራ ብኸመይ ክጸልዋ እዩ ዝብል ቅድሚ ናብ ኣስከ እዚኣ ስምዑለይ። Why is nobody talking about this? Ever since I came to Africa, many Africans have come to me and said they will pay me thousands of dollars for me to help them to go to Europe. I haven't helped a single person, and I'm not going to do that. Ask yourself, why, if Europe is so fantastic, why am I then in Africa? Does that make sense? ከምዚኦም ዘረባታት I don't know ካበይ እዮም ዝመፁ፣ ግን ኣብ ሶሻል ሚድያ ኣፍሪካውያን ብብዝሒ ሼር ክገብርዎም እየ ዝርኢ ዘለኹ ኣብዚ ቀረባ እዋን። ንዓይስ ኣይመፀኒ ነይሩ፣ ግን ኣብ ኤክስ ቀፃሊ ይርእዮም ስለ ዘለኹ እየ ዘምፃልኩም ዘለኹ። እንታይ ዝብል ዘሎ? ኣነ ካብ ኤሮጳ ኣብ ጋና ድዩ ዋላ ኣብ ገለ ኣፍሪካ እዩ ዘሎ። ኩሉ ግዜ ሲ ሰባት ብዙሕ ገንዘብ ሂቦም ሲ ንኤሮጳ ንክኸይድ ክሕግዞም፣ ናብ ኤሮጳ ንክኣትዉ ብቢዝነስ ድዩ ብገለ መለሲ ብዙሕ ሰባት ይሓቱኒ ኢሉ። ንወላ ሓደ ሰብ ድማ ክሳብ ሎሚ ኣይሓገዝኩን ኣለኹ። But think ኢሉ ሕሰብ፣ እንድሕሪ ክንዱ ገንዘብ ዝርከቦ ኮይኑ እቲ ኤሮጳ ወይ እውን ከምቲ ንስኹም ትሓስብዎ እንተኮይኑ እቲ ኤሮጳ እንታይ ክገብር ኣነ ኣብዚ ይቕመጥ ኣለኹ ኣይትግምቱን ዲኹም ይብል ኣሎ። እስከ እንታይ ማለት እዩ ንስማዓዮ ንእሽተይ። If my own place is so fantastic, why would I be here? Now, you are ready to pay me thousands of dollars for you to go and work hard in Europe, for you to help Europe get back on track. Why won't you stay in Africa and make Africa get on track? It doesn't make sense. You're an African, so why don't you want to help your own continent to grow and prosper, but you want to go to my continent and make that prosper? It doesn't make sense. You're right, because we are damn selfish. ሓቂ እዩ። ዓቕሚ ዘለኩም፣ ገንዘብ ዘለኩም ኣፍሪካውያን፣ ክንድዚ ገንዘብ ክንበካ ኢና ንኤሮፓ ኣብፅሓለይ፣ ክበፅሕ ጥራሕ ሓግዘኒ ትብሉኒ ዘለኹም፣ እሞ ኸ ኣብ ኤሮፓ ሰሪሕኩም ንኣፍሪካ ዘሎ ስድራ ቤትኩም ክትኣልዩ ትፍትኑ እንተኮይንኩም፣ ስለምንታይ ኣብ ኣፍሪቃ ኮይንኩም ሰሪሕኩም ንኣፍሪቃ ዘይተማዕብሉ፣ ኣክንዲ ነቲ ማዕቢሉ ዘሎ ኤሮፓ ከተማዕብሉ ትፅዕሩ ይብል ኣሎ። ኣብዚኣ ካቪያት ኣላታ፣ ንእሽተይ ጋፕ ክገብረላ እየ። ኣነ ንመን እየ ዝዛረብ ዘለኹ? እዚ ጀነራል ንኣፍሪካውያን እየ ዝዛረብ ዘለኹ። ሓደ ሰብ ካብ ዓዱ ጋና ድዩ፣ ናይጀርያ ድዩ፣ ኬንያ ድዩ፣ ታንዛንያ ድዩ፣ ኢትዮጵያ ድዩ፣ whatever፣ ኣብ ሃገሩ ዘሎ ሓውሲ ሰላም ዘለዎ ሃገር ኣብ ዓዱ ኣሽሓት ገንዘብ ከፊሉ ንደገ ክወፅእ ዝሓስብ ዘሎ፣ ስለምንታይ ነቲ ኣሽሓት ኣብ ዓድኻ ኣስሪሕካ ሓንጎልካ ኣንቀሳቒስካ ኣብ ዓድኻ ክትዓቢ ዘይትኽእል እዩ ዝብል ዘሎ። ሓደ ኤርትራዊ ካብ ዓዱ ወፂኡ ኣብ ኡጋንዳ ዘሎ፣ ኣብ ኢትዮጵያ ሽግር ዘጋጥሞ ዘሎ፣ ለንቀነ ድማ ሓደጋ ክንወጥቀኩም ኢና እናበሉ ዝፍክሩሉ ዘለዉ፣ ወይ እውን ኣብ ሊብያ ተሸጊሩ ዘሎ ወይ ገለ፣ ንዕኡ ኣይኮንኩን ዛረብ ዘለኹ። ሓደ ሰብ ኣብ ሽግር ዘሎ ካብታ ዘለዋ ሽግር፣ ንኣብነት ሓደ ኣፍሪካዊ፣ ሓደ ኤርትራዊ ማለት እዩ፣ ኣብ ጁባ እንተሎ ወይ ኣብ ገለ ንደገ ክወፅእ ኢሉ ብዙሕ ገንዘብ ዘግብሮ ዘሎ ኣብቲ ዓዲ ንክዓቢ ዕድል ስለ ዘይወሃቦ ወይ እውን ንከስፋሕፍሕ ዕድል ስለ ዘይረኸበ እዩ። ስለዚ ዘለዎ ገንዘብ ወሲዱ እንተወሓደ ብሰላም ክነብረሉ ዝኽእል ቦታ እንተረኸብኩ ኢሉ እዩ ዝኸይድ ዘሎ። ናይ ኤርትራውያን ይርዳእኒ እቲ ኩነታት። ኤርትራዊ ካብ ኤርትራ ዘውፅኦ ዘሎ ድማ ብዘየገድስ እቲ ፖለቲካዊ ፀገም፣ ሓደ ሰብ ከም ሰብ ክትሓስቦ ከለኻ ብዛዕባ ሃገር ምሕሳብ ሓደ እዩ፣ ብዛዕባ ነብሱ ዝሓስብ ድማ ብዙሕ ሰብ እዩ። ኣነ መንእሰየ ተማሂረ ንነብሰይ ኮይነ ንስድራይ ክኸውን ደልየ፣ ድሕሪኡ እየ ንሃገረይ ክኸውን ዝደሊ ዝብል ሰብ መሊኡ እዩ። I get it። ዘገርም ኣይኮነን። ብርቂ ሓሳብ ወይ ፍሉይ ኣይኮነን። ምክንያቱ ዋላ እውን እቲ ናይ ፖለቲካ ፀገም ገዲፍካ ሓደ ሰብ ባዕሉ ተማሂሩ ሰሪሑ ዕድል እንተዘይረኺቡ ክፅመም ዝኽእል ኩሉ ኣይኮነን። እቲ ሃገራውነት ዓብይዎ መፃኢ ናይቲ ሃገር ተራይዎ ዝቃለስ ዘሎ፣ የስ፣ ዓብ ክብሪ ኣለና ኣብ ልዕሊኡ። ኩሉ ሰብ ግን ከምኡ ኣይኮነን። ወላ እውን እኮ ሰውራ ናትና ከምኡ እዩ። ኩሉ ሰብ እኮ ኣይኮነን ተቃሊሱ። እቲ ሕሉፍ ሃገራውነት ዘለዎ፣ ትብዓት ዘለዎ፣ ሓይሊ ዘለዎ ጥራይ ተቃሊሱ እምበር ብዙሕ ሰብ እኮ ኣይተቃለሰን። ስለዚ ሪያሊቲ ናይ ደቂ ሰባት ከምኡ እዩ። ነቶም ካልኦት ኣፍሪቃውያን ግን ስለምንታይ ከምኡ ዘይትገብሩ፣ ዋይ ዶንት ዩ ንሃገርኩም ንኮንቲነንት ናትኩም ዘይትቃለሱላ ክብል ከሎ ኮምፕሊትሊ ይርዳኣኒ። በት ኣገይን እዚ ነገራት እዚ ኮምፕሊኬትድ ቶፒክ ስለ ዝኾነ ንግረ መንገደይ ብኸምኡ ኢለ ኣብ ቅድሚት ኣምፅኤ ዘለኹ። It's a very very sad reality ናይ ኣፍሪካ። ግን ኣገይን ብዙሕ ስራሕ ዘድልዮ ምዃኑ ድማ ምግንዛብ ከድልየና እዩ። ሕጂ ቅድሚ ናብኡ ምእታወይ ክልተ ሰለስተ ነገራት ከርእየኩም ክፍትን እየ። ለንቀነ ብዛዕባ እቲ ናይ ኣሜሪካ ዝበለቶ ሓንቲ ፖስት ገይረ ነይረ ኣብ ሶሻል ሚድያ። ኣብዚኣ እስከ ረኣይዋ፣ እዚኣ ክልተ ነገር ክንርኢ ኢና። ኣብ ሶሻል ሚድያ ትዘውር ኣላ። እዚ ፈራህ መዓሊም ዝበሃል ኣባል ባይቶ ናይ ኬንያ እዩ። ብዛዕባ ኤርትራ ድማ ኩሉ ግዜ ፅቡቕ ዝፅሕፍ እዩ። እንታይ ቅድሚ ክንደይ እዋን ዝፀሓፋ እያ እዛ ፅሕፍቲ እዚኣ? Imagine one of the smallest countries in the world isolated for more than a decade. ዓሰርተታት ዓመት ተዓፅያ ዝነበረት ሓንቲ ንእሽተይ ሃገር ናይ ኣፍሪካ ናይ UN እገዳ ዝወረዳ እንተኾነ ካብ ዕዳ ናፃ፣ ብቴክኖሎጂ ድማ ነፍሳ ዝኻለ ቴክኖሎጂካዊ ርድኢ ዘሎ፣ ቴክኖሎጂ ማለት ስማርትፎን ወይ ገለመለ ማለት ኣይኮነን። ኣብ ሕርሻ፣ ኣብ ጥዕና፣ ኣብ ካልእ ዘድሊ ዝኣክል ቴክኖሎጂ ከም ዘለዋ እዩ ዝንገር ኤርትራ። ምናልባት ኣብቲ ሰብ ኮንሱም ዝገብሮ ኣብ ኢዱ ዝጥቀመሉ ገለመለ ከይህሉ ይኽእል እዩ። ወላ እውን እኳ ኣብ ኤርትራ ኢሎማ ዳርጋ ዝበዝሐ ሰብ ኣብ ገዛውቲ ናቱ ድሽ ኣለዎ ኢሎም። ኤርትራ ሓበሬታ የብሎምን፣ ብዛዕባ ዓለም እንታይ ከም ዘሎ ኣይፈልጡን እዮም ዝብል እውን ሓሶት ምዃኑ ተጋጊሞም ካብ ኤርትራ ዝመፁ ሰባት ይሕብሩኒ ኣለዉ። ዝበዝሐ ሰብ ደሓን ዝኾነ መነባብሮ ዘለዎ ድሽ ከም ዘለዎ ኣብ ገዝኡ፣ 70 ዝኾነ ቻነላት ናይ ዓለም ድማ ከም ዝከታተል። ስለዚ ሓበሬታ ኢንተርነት ጥራይ ኣይኮነን ዘሎ ሓበሬታ፣ ኣብ ቴሌቪዥን መሊኡ ዘሎ ሓበሬታ። ስለዚ ዋላ እውን ፖለቲካዊ ተቃውሞ ናይ ኤርትራ ዘለዎ ሓበሬታ ውሽጢ ኤርትራ ብዙሕ ሰብ ከም ዝሰምዖ እውን ገሊፆምለይ ማለት እዩ። ካብ ዕዳ ፍሪ፣ ሰፊሽንት ፉድ ፕሮዳክሽን፣ ዝኣኽላ መግቢ ተፍሪ፣ ከምኡ ድማ ሳውንድ ኢንፍራስትራክቸር ኤንድ ዌልፌር ስቴት። ስለዚ ኤርትራ ሞዴል ክትከውን ዝግብኣ እያ። ደይ መደይ ኢልካ ኣንፃር ኤርትራ ዝግበር ዘሎ ፕሮፓጋንዳ ኣወጊድና ካብ ኤርትራ ኣፍሪካ ብዙሕ ነገር ክትመሃር ምኽኣለት ብምባል ገሊፅዎ ነይሩ። ቅድሚ እቲ ናብቲ ካልእ ፖለቲካዊ ሓሸውየ ምእታውና እዚ ስእሊ እዚ ረኣይዎ። ካብ ዩኔስኮ ዝወፀ ስእሊ እዚ። ኣብ ኣፍሪካ ነፍሲ ወከፍ ሃገር ፐርሰንተጅ ናይ ህዝባ፣ ክንደይ ፐርሰንት ናይ ህዝባ ሲ ከንብብን ናይ ትምህርቲ ዕድል ኣለዎን ከንብብ ይኽእልን ብዝብል እዩ ማለት እዩ። Percentage of Africans who can read፣ ከንብቡ ዝኽእሉ፣ ኤርትራ 74 ፐርሰንት ህዝባ ከንብብ ይኽእል። ጎረቤትና ኢትዮጵያ ክንደይ? 49 ፐርሰንት፣ ትሕቲ ፍርቂ ማለት እዩ። ፍርቂ ናይቲ ህዝቢ፣ ኖ፣ ልዕሊ ፍርቂ ናይቲ ህዝቢ ከንብብ ኣይክእልን እዩ። ስለዚ መሃይምነት ኣየጥፍአን። እዚ ኩሉ ጃህራን ጠራዕራዕን ፍርቂ ፐርሰንት ናይ ህዝቦም፣ ፍርቂ ማለት 120 ሚልዮን ኢና እንድሕር ኢሎም፣ 60 ሚልዮን ዝኸውን ወይ ከዓ 62 ሚልዮን ዝኸውን ህዝቦም ከንብብ ኣይክእልን እዩ። ከንብብ ኣይክእልን እየ ዝብለኩም ዘለኹ። እዚ ኤርትራ ዘውፅኦ ሓበሬታ ኣይኮነን፣ ዩኔስኮ ዘውፅኦ እዩ። ዩኔስኮ ድማ ብዛዕባ ኤርትራ ክጋገ ይኽእል ይኸውን እዩ፣ ብዛዕባ ኢትዮጵያን ክጋገ ይክእልን እዩ። ምክንያቱ ዘይተኣደነ ሓገዝ ዝወሃብ ሃገር ኢትዮጵያ። ስለዚ 50 ሚእታዊት ህዝቡ 3000 ዓመት ታሪክ ኣለኒ ዝብል፣ ኣይተገዛእኩን ዝብል ሃገር፣ ትዕቢት ናቶምን ኩንነትን ክነግረኩም ኢለ። ኣብ ኣዲስ ኣበባ ንመጀመርያ ማርሸቤዲ ስለ ዝገበረ ንዓለም ዝበፅሓ ኮይንዎ ዝስምዖ ኢሊት ናይ ኢትዮጵያ 50 ሚእታዊት ህዝቡ ትምህርቲ እውን የብሉን። ኤርትራ 91 ናፅነታ ዝረኸበት ውሑዳት ቤት ትምህርቲ ዝነበራ፣ ኣብዚ እዋን እዚ 74 ፐርሰንት ህዝባ ከንብብ ዝኽእል እዩ። 26 ፐርሰንት ህዝብና የንብብ የለን። ስለዚ ፃዕሪ የድልየና እዩ። 100 ፐርሰንት ክንበፅሕ ክንክእል ኣለና። ከንብብ ክኽእል ኣለዎ ህዝብና። ኣብ ልዕሊኡ ሱዳን 76 ፐርሰንት፣ ተገሪመ ኣለኹ ናብ ሱዳን ክሳብ ክንዱ ይመስሉኒ ነይሮም፣ ግን ያ ትምህርቲ ደሓን ምዃኖም እኳ ይርእየ፣ ግን ክሳብ ክንዱ ይመስሉኒ ነይሮም። 75 ግብፂ፣ ሶማልያ 32 ፐርሰንት፣ ታንዛንያ 80 ፐርሰንት፣ ኬንያ 78 ፐርሰንት። ኣብ ጥቃና እዮም፣ ካባና ንላዕሊ ኣይኮኑን። ሳውት ኣፍሪካ ገለ እዮም እቶም ላዕሊ ከይዶም ዘለዉ፣ ወይ ከዓ ሊብያ እውን 91 ፐርሰንት ቀደም እዩ። ሊብያ ሎሚ ክንዱ ይመስለንን። ኣብ ሊብያ ሎሚ ኣብዚ ቀረባ ሓደ ሰብ ረኺበ ነይረ፣ እታ ሃገር ኣይትብላዕ ኣይትስተያ ኮይና ዘላ። ግን ኣዝ ኤሪትሪያን፣ ከም ኤርትራዊ፣ እዚ ኩሉ ኣንጻር ኤርትራ ዝበሃል ዘረባ ተጠንቂቕካ ክትርእዮ ክትክእል ኣለካ። ደይ መደይ ኢሎም እዮም ነታ ሃገር ንምጽላም ዝብሉ እምበር ኤርትራ ጽቡቕ ነገር ኣለዋ። ቀረብ ናይ ሕክምናዊ ኣገልግሎት ብፍላይ ኣብ ርሑቕ ገጠራት ዘሎ ህዝቢ ኤርትራ ኣብ ኣፍሪካ ካብ ዘለዉ ብዙሓት ሃገራት ዝበለጸ ቀረብ ከም ዝረክብ እዩ ዝንገር። ከምኡ ድማ እዚ ናይ ትምህርቲ ኣይነው ንኤርትራ ዝጸልኡ እዚ ሓበሬታ እዚ ኖ ኖ ኖ ናይ ኤርትራ ከመይ ገይሩ ከጸልሎም ከም ዝደሊ ይፈልጥ እየ። ሓንቲ ካልእ ድማ ክበኩም እየ። I'm gonna give you a lot of information ቅድሚ ናብቲ ዓንዳሪ ፖለቲካ ናይ ጎደቦና ምኻድና። እዚኣ ትርእይዋ ዘለኹም ኣብ ኤክስ ናተይ ፖስት ዝገበርክዋ እያ። ኤምባሲ ናይ ኤርትራ፣ ኖ፣ ኣሜሪካ ካብ 10 ሃገራት ኤምባሲ ናታ ክትዓጹ ምዃና ዝተገልጸ ሓበሬታ ምስ ረኣኹ እንታይ ዝብል ጽሒፋ ናብ ኤክስ ናተይ፣ ብዙሓት ሰባት እውን ሼር ጌርኩም ኣለኹም፣ ደጊምኩም እውን ሼር ክትገብርዎ ይግባእ። ኣሜሪካ ኤምባሲ ናታ ኣብ ኤርትራ ምዕጻዋ ንብዙሓት ኤርትራውያን ስለምንታይ ሕጂ ትዓጽወላ ዘይኮነሲ ክሳብ ሕጂ እንታይ ይገብር ነይሩ ኣብኡ ኢኻ ክትሓትት ዘለካ ኢለ። ናይ ብሓቂ ድማ ኤርትራውያን ከምኡ ኢና ንሓስብ። ኤምባሲ ናይ ኣሜሪካ ኣብ ኤርትራ እንታይ ይገብር ነይሩ ኢና ንብል። ምክንያቱ ኣሜሪካ ዝኸፈተቶ ቤት ትምህርቲ የለ፣ ዝሓገዘቶ ክሊኒክ የለ። እቲ እንኳ ኣብኡ እንታይ ይገብር ነይሩ? ካብ መጀመሪኡ ናይ ኣሜሪካ ፖሊሲ ካብ 91 ዘይኮነስ ካብ 1952 ጀሚሩ ኤርትራ ከም ካልኦት ሃገራት ኣፍሪቃ ናጽነታ ንኸይትረክብ ምስቲ ሽዑ ግዜ ድሑር መንግስቲ ዝበሃል ዝነበረ ናይ ኢትዮጵያ ባክወርድ ጋቨርንመንት ዝበሃል ዝነበረ፣ ኤርትራ ኣብ 50ታት ዝሰልጠነት ሃገር እያ ነይራ። ንዝሰልጠነ ሃገር ምስ ድሑር ሃገር ፈደሬትድ ንክኸውን ዝገደደ፣ ኣብ ልዕሊ ድሕሪኡ እውን እንተኾነ ኤርትራ ንናጽነት እቲ ፈደሬሽን ኣሜሪካ ዝገበረቶ ምስ ፈረሰ እውን ዘጣቅዐት፣ በንጻሩ ኤርትራውያን ክቃለሱ ምስ ጀመሩ ንኤርትራውያን ንምጥፋእ ኩሉ ዓይነት ደገፍ ናይ ሃይለስላሴ ዝህብ ዝነበረ፣ ኢቭን መንግስቱ ሃይለማርያም ገዲፍዎም ናብ ሕብረት ሶቪየት ምስ ተጸግዐ እውን ንመንግስቱ ሃይለማርያም ሓገዝ ይህብዎ ነይሮም ኣሜሪካ። እቲ ዘገርም እሱ እዩ። ስለዚ ክሳብ 91 ኤርትራ ናጽነታ ንኸይትረክብ ኩሉ ዓይነት ዕንቅፋት ዝገበረ፣ ኤርትራ ናጽነታ ክትረክብ ምዃና ኣብ ዝፈለጡሉ ጥራይ ንኸምስሉ ኢሎም ዘጣቅዑ፣ ኣይሰሙን ኣይሳልስቲ ድማ ሬጂም ቼንጅ ዝብል ካብ መጀመሪኡ ጀሚሮም ንኤርትራ መንግስቲ ንምቕያር፣ ነቲ ፖለቲካ ናይ ኤርትራ ፋሕፋሕ ንምእታው ኩሉ ዓይነት ጻዕሪ ዝገበሩ፣ 2006 ኤርትራ ብወግዒ ነቲ USAID ዝበሃል፣ USAID ዝበሃል ምስ ኣውፅኦቶ ድማ ብወግዒ ኣብ ክንዲ ዝርርብ ነቲ ሬጂም ቼንጅ ዝበሃል ብዝለዓለ ሓይሊ ክሰርሑሉ ብእገዳን ብዕፅዋን ከምኡ ድማ ስትራቴጂክ ዲፖፕሌሽን ገይሮም ነቲ ሃገር ክቐትልዋ ከም ዝፈተኑ። ስለዚ ኣብ መወዳእታ ናይ ኣሜሪካ ምውፃእ፣ እዚ ኤምባሲ ናይ ኣሜሪካ ኣብ ኤርትራ ዝተዓፅወ ንኤርትራ ስለ ዝፀልኡ ወይ ምስ ኤርትራ ስለ ተባእሱ ኣይኮኑን። ዶጅ ዝበሃል እቲ ናይ መንግስቲ ቅርጥውነት ንምውሓስ ተባሂሉ ካብ ብዙሓት ሃገራት ኤምባሲ ናቶም ክስሕቡ ምዃኖም፣ መጀመርያ ግን ካብ 10 ሃገራት እንኮላይ ላክሰምበርግ ናይ ኤውሮጳ ሃገር ወሲኽካ ደቡብ ሱዳን ኣሎ፣ ካልኦት እውን ኣለዉ ብዙሓት ሃገራት፣ ግሬናዳ ገለመለ እናበላ ካብ ብዙሓት ሃገራት ረብሓ ናቶም ይዓፅዉ ከም ዘለዉ ኢና ንርኢ ዘለና። ሕጂ ኩሉ እዚ ንኤርትራ ስለ ተባእሱ ኣይኮነን፣ ግን ጀነራሊ ናይ ኣሜሪካ ምውፃእ ሰይጣን ካብ ገነት ምህዳሙ ጥራይ እያ ነገይረ ዝወስዶ ብምባል ፅሒፈ ነይረ። ስለዚ ኤርትራ ድማ ኣብዚ እዋን እዚ ኣሜሪካ ጠቕሊላ እንተታልያትላ ነቲ ቦታ ናታ ብዝበለፀ ኣግረሲቭሊ ምስ ካልኦት ሰሪሓ ብዝበለፀ ክትክኦ ክትክእል ኣለዋ። ሓንሳብ እናሓዋሩን ካብ ናይ ኣሜሪካ ፅልዋ ክንወፀሉ ንኽእል ክንፍትን ኣለና ብምባል ፅሒፈ ነይረ። ብዙሓት እውን ሼር ጌርኩማ፣ እቶም ተረፍኩም እውን ሼር በልዎ እዚ፣ ምክንያቱ ብዛዕባ ኤርትራ ኩሉ ግዜ እሶም ዝበሉና ጥራይ ኣይኮናን ክንሰምዕ ዘለና። ሕጂ ንቐፅል ኣብዚ። 130 ሚሊዮን ህዝብ ያላት ሀገር ናት። አንተ የኢትዮጵያ ጠቅላይ ሚኒስቴር ብትሆን ዙሪያህን ኤርትራን፣ ጅቡቲን፣ ሶማሊያን፣ የመንን፣ ሳውዲ አረቢያን፣ ሱዳንን፣ ግብፅን የያዘ የሬድ ሲ ፎረም ተቋቁሞ ከኛ ውጪ ማንም ኃይል ወደ ቀይ ባህር መድረስ የለበትም የሚል መግለጫ የሰጠው መቼም የኢትዮጵያ መንግስት አይመስለኝም። እንደዛ ሲባል አንተ ጠቅላይ ሚኒስቴር ብትሆን ምን ታደርግ ነበር? ሕጂ እንታይ እዮም ዝብሉ ዘለዉ? ኤርትራ ንኣብነት ናይ ቀርኒ ኣፍሪቃ ናይ ኢስት ኣፍሪካን ብሎክ ዝበሃል ኣሎ፣ በዓል ኬንያ፣ ሶማልያ፣ ኡጋንዳ፣ ሩዋንዳ ገለ ዘለዎ፣ ኤርትራ ኣብኡ ዘየእተኹምኒ ኢላ ምኒን ትብለሉ ምኽንያት የብላ። ተረዲኹምኒ ኣለኹም? ረብሓኻ እዩ፣ ምሳኻ ዘይራኸብ ተኾይኑ ከይትኣቱ ትኽእል ኢኻ። ካልእ ትካላት እውን ክህሉ ይኽእል እዩ። ኢትዮጵያ ንኣብነት ኣብ ብሪክስ ኣትያ ኣላ። ኤርትራ ስለምንታይ ኣብ ብሪክስ ዘይኣተኹ ኢላ ተእውየሉ ምኽንያት የብላ። ሬድ ሲ ፎረም ዝበሃል ድማ ቃል ብቓሉ ሃገራት ኣብ ቀይሕ ባሕሪ ተደኲነን ዘለዋ ብሓደ ኮይነን ዘቖምዎ እዩ። ንሕና ኢትዮጵያ ስለምንታይ ኣብቲ ሬድ ሲ ፎረም ዘይኣተና እዮም ዝብሉ ዘለዉ። ኣብ ቀይሕ ባሕሪ ዘየለኻሲ ኣብ ናይ ቀይሕ ባሕሪ ዲስካሽን ስለምንታይ እዮም ክእትዉኻ? እንታይ ስለ ዘለካ እዩ? ኣነ እኮ ባይ ዘ ወይ እንተዝእትዎም እውን ኣይምጸላእኩን ነይረ። ካብቲ ምኒን ናቶም መዕረፍና ግን ትርጉም እውን የብሉን። ኣብ ሬድ ሲ ፎረም እቲኹምና ኢኹም፣ ሽዑ ድማ ናብ ቀይሕ ባሕሪ ድማ ቦታ ክወሃበና ኣለዎ ካብ ምበሉ ነይሮም። ዘረባ ዘየቋርጹ ኣብ ህውተታ ዝነብር ፖለቲካዊ እሊት ናይ ኢትዮጵያ ናይ ብሓቂ ደሰልችወካ። ንቐጽል ንስምዓዮ። ነቲ ፕራይም ሚኒስተር ሲ ናይ ብሓቂ ለባም ፕራይም ሚኒስተር ምዃኑ ገይሮም እዮም ዝገልጽዎ ዘለዉ። ደሓን ብግምጣሉ ኸኣ ክንርኢ ኢና። ዝም ትላለህ። ኢትዮጵያ ህዳሴ ግድብን መገንባት የለባትም አልተባለም? ምን ነበር ኢትዮጵያ ማድረግ የነበረባት? በእውነት ከኤርትራ ጋር ዘላቂ ሰላም መመስረት ትችላለህ? ዘላቂም ሰላም መመስረት የምትችለው አሰብ ወደ ኢትዮጵያ ስትመለስ ብቻ ነው። የዚህ መንግስት ወንጀል የተነገረውን ያህል የህወሓት ወንጀል ተነግሮ ያውቃል? ለምን አሰብን አልተደራደረም? ሕጂ እንታይ እዮም ዝብሉ ዘለዉ? እዛ ዘረባ እዚኣ ብየማንን ብጸጋምን ብኩሉ መንገዲ ትመጸና ዘላ ዘረባ እያ። ኣነ ድማ ናብዚ ዘምፃልኩም ዘለኹ ገለገለ ሰባት ኣለኹም ከምዚ ንሳቶም ዝደፍሩና ዘለዉ ንሕና ድማ ዘይንደፍሮም ኢትዮጵያ ፋሕ ክትብል እያ ኢልና ብብዙሕ ዘይንዛረብ ዝብሉ ኣለዉ። ብትግርኛ ከም ድሌትኩም ክዛረቡ ትኽእሉ ኢኹም። እቶም ብእንግሊሽ ወይ ብኣምሓርኛ ትዛረቡ ግን ተጠንቀቑ። ስለምንታይ? እሳቶም ዝገብርዎ ዘለዉ ንዓና ሓድነትና ንኽንሕይል ብሓደ ንኽንሰርሕ ይገብሩና ኣለዉ። ኤርትራዊ ካብቲ ደቂስዎ ዝነበረ፣ ካብ ፖለቲካ ሃዲምዎ ዝነበረ ብር ኢሉ ተንስዩ ንሃገሩ፣ ንሓድነቱ፣ ነቲ ሃገሩ ንከውሕስ ድማ ብሓደ ንኽሰርሕ ዓቢ ህያብ እዮም ዝገብሩልና ዘለዉ። ንሕና በንጻሩ ኢትዮጵያ ትበታተን፣ ትርጉም የብላን፣ ኣእዱግ፣ ደናቑር፣ ብላብላ ክትብል ተጀሚርካ፣ ነቲ ህዝቢ፣ ብፍላይ ንህዝቢ ኢትዮጵያ ክትጸርፍ ተጀሚርካ፣ ንኣቢ ኢኻ ተገልግሎ ዘለኻ። ንኤርትራ ኣይኮንካን ትጠቕማ ዘለኻ፣ ንኣቢ ኢኻ ተገልግሎ ዘለኻ። ምኽንያቱ እሳቶም ጸርፍዎ ዘለዉ ንኤርትራውያን ብሓደ ከም ንእከብን ሓድነትና ሓይልና ኣብ ጎኒ ሃገርና ደው ከም ንብል ይገብሩና ኣለዉ። ንሕና ከ ኢትዮጵያውያን ከምኡ ክንገብረሉ ኣቢ ማለት እዩ። ኣቢ ኢትዮጵያውያን ብሓደ ጠጠው ምባል ኣብዮሞ ንዑ ክብንቅርዎ ዝደልዩ ዘለዉ ንዕኦም ንኩሎም ጸሪፍና፣ ንኣምሓራ ጸሪፍና፣ ንተጋሩ ጸሪፍና፣ ንኦሮሞ ጸሪፍና፣ ነቲ ህዝቢ ማለት እዩ፣ ንሶማል፣ ንዓፋር፣ ንኩሉ ጸሪፍና ኣብ ጎኒ ኣቢ ጠጠው ኣቢልና ነቲ ክገብሮ ዝደሊ ዘሎ ዓንዳር ኣካይዳ ከነሳልጠሉ ድዩ ማለት ነው። ክንጥንቀቕ ክንክእል ኣለና። ምኽንያቱ እቲ ጥንቃቐ ልዑል ኣገዳስነት ኣለዎ ንዓና። እዚኣ ድማ ደጊመ ደጊመ ደጋጊመ እስከ ብትግርኛ ደሓን ክንዲ ምንታይ ከይከታተልዎ እቲ ትዕቢት እውን ስለ ዘለዎም። ብሓፈሻ ግን እቶም ብእንግሊሽ ትጽሕፉ ከምኡ እውን ብኣምሓርኛ ትዛረቡ I recommend ጥንቅቕ ኢልና ክንዛረብ። ምኽንያቱ ኢትዮጵያ ክትበታተን ክንደሊ ንኽእል ኢና። It's not problem። ኣነ እኮ ከምኡ ኢለ እየ። እዛ ሃገር እዚኣ፣ እዚ ኣራት ኪሎ ዝበሃል ስታብሊሽመንት ክሳብ ዘሎ፣ እቲ መንግስቲ ናቶም ናይ ኢምፓየር ኣተሓሳስባ ክሳብ ዘለዎ፣ ንኤርትራ ኩሉ ግዜ ስግኣት እዩ። ስለዚ እንተተበተነ ጸገም የብለይን። እንተተበተነት እውን ጸገም የብልናን። መንግስቲ ኤርትራ ብድሕሪ መጋረጃ እንታይ ይሰርሕ ኣሎ እውን ኣይንፈልጥን ኢና። ንሕና ግን ኣቢ ህዝቡ ኮንትሮል ምግባር ስኢኑ ዘሎ ክንሕግዞ የብልናን። ተረዲኹም ኣለኹም? ብዝደለኻዮ መንገዲ ምስ ፋኖ ኮይንካ ከተተባብዕ ትኽእል፣ ንኻልእ ክትገብር ትኽእል። ነቲ ኢትዮጵያውያን ከም ሃገር ግን ክትጻረፍ የብልካን። ከም ኣጀንዳ ድማ ንኢትዮጵያውያን ኣንጻሮም ንቃለስ ከም ዘለና እንተተረዲእዎም ሕብረት ክፈጥሩ ይኽእሉ እዮም። ስለዚ we have to be very strategic and ንገብሮ ኩሉ ሰትል ክኸውን ኣለዎ፣ ብሕቡእ ክኸውን ኣለዎ እምበር ብወግዒ ነቲ ሃገር ትበታትን ትጽዕር ዘለኻ እንተተፈሊጥካ ትሕግዝ ኣይኮንካን ዘለኻ፣ ትጎድእ ኢኻ ዘለኻ። ከም ኤርትራዊ ኮይንካ ክትሪኦ ከለኻ ንኤርትራ ዝጠቅም ኮይኑ ኣይስምዓንን እዩ። ናትኩም ርእይቶ ግን ክሰምዕ ደስ ዝብለኒ። ብስምዒት እያ ከምኡ ስምዒትካ ክረውየልካ ይኽእል እዩ፣ ግን ኪንኡ ጠሚትካ እንተሪኢኻ ግን ረብሓ ኣይኮነን፣ ክሳራ እዩ ዘምጽእ። ለምን አልመለሰውም ወደዚህ? ለምን ችላ አለው ብለን ጠይቀን እናውቃለን? ጅቡቲ እኮ እየተጫወተችብን ነው። በቢሊዮን የሚቆጠር ዶላር ነው እኮ የምንከፍላት፣ ያውም መብራትም ውሃም እየሰጠን ይገባ እና ለምን ሀገራችን አታሳዝነንም? ግን አለች። ያለችው ለምንድን ነው? ይብዛም ይነስ ያለችው ለምንድን ነው? አታሳዝነንም? ግን አለች። ያለችው ለምንድን ነው? ይብዛም ይነስ እቲ ዘረባ ናቶም ተሰሚዕኩሞም ክሳዕ ክንደይ ብሓደ ንምዃን ሽግር ኣጋጢምዎም ከም ዘሎ ተረዲኹም ኣለኹም። ንኤርትራ ንኽወሩ፣ ዓሰብ ንኽወስዱ ዶ፣ ገለ ዶ ንኽወስዱ ዶ፣ ኩሉ ግዜ ሕልሞም እዩ። The biggest problem, they are not united። እቲ ዝዓበየ ጸገም ናቶም ዩኒቲ ናቶም ስለ ዝፈረሰ፣ ሓድነት ስለ ዘይብሎም እዮም። በንጻሩ ኣብዚ ሓንቲ ቪድዮ ሼር ትገብርዋ ኣለዋ፣ እስከ ስምዕዋ እዚኣ። ዓመቴ በስፋት ዓመቴ እናቴ ሰባተኛው የኢትዮጵያ ንጉስ አንተ ነህ አለች። በ7 ዓመት ኢህአዴግን አላቅም ምናምን አላቅም። ከምዛ እትርእይዎ ዘለኹም እዚ ሰብ እዚ ኣብ ሓንጎሉ እታ ንግስነት ጥራይ እያ ዘላ። ነዛ ንግስነት እዚኣ ብኸመይ ይረኽባ? ሓደ ካብቲ ነዛ ንግስነት፣ ነዛ ወንበር እዚኣ፣ ነታ ኣብ ርእሱ ዘላ ዝፋን ከቐምጡሉ እንተኾይኖም፣ ባሕሪ ምምጻእ ንግስነቱ ክመልሰሉ ዝኽእል መስሎ ኣሎ። ኤኒወይ፣ ሓደገኛ ጋምብል እዩ ዘሎ፣ ግን ብኹሉ ኸኣ ኣይኮነን ዝምችኦ ዘሎ። ኣብዚ እስከ ስምዑ፣ ክልተ ነገር ከርእየኩም። አማራ ብሔርተኞች አካባቢ፣ አክቹዋሊ የትግራዩንም ጨምሮ፣ ለሻቢያ ለመገረድ ሽሚያ ነው ያለው። በጣም እኮ ነው የሚያሳፍረው። በጥልቀት ለተመለከተው ሰው የውርደቶች ጥግ ነው። በነገራችን ኢንክሉዲንግ ልሂቁ ጋር ያለ ችግር ይሄ ነው። እነ አቶ እስክንድር ወጡ፣ እነ አቶ አፋህድ ወጣ። ምን አለ? ኖ ኖ ኖ፣ እኛ ከኢትዮጵያ መንግስት ሳይሆን ግንኙነታችን ከሻቢያ ጋር ነው፣ ከሻቢያ ነው ግንኙነታችን። ሻቢያ ደግሞ እየጠየቅን ነው። አሁን ምንድነው እየጠየቅነው ያለነው? ኦፊስ እንዲሰጠን እየጠየቅነው ነው። ምን እየጠየቅነው ነው? የጦር መሳሪያ እንዲሰጠን እየጠየቅነው ነው። ምን እየጠየቅነው ነው? የስልጠና ቦታ እንዲሰጠን እየጠየቅነው ነው። የባንዳ ድርጊት ነው ያደረገው። I'm sorry ለዛ። So እንታይ ዝብል ዘሎ እዚ ሓደ ካብቶም ዌል ፔይድ፣ ዌል ፌድ፣ ጽቡቕ ክፍሊት ከም ዘለዎ ዝተነግረና ካድረ ናይ ኣቢ፣ ፋኖ ምስ ሻዕብያ ክራኸቡ ከም ዝኽእሉ ባዕሎም ዝብልዎ ዘለዉ እዩ። ካብ ኤርትራ ዝኾነ ይኹን መግለጺ ይሰማዕናን። ባት ኣብዚ እዋን እዚ እስክንድር ነጋ ድዩ ካልኦት ናይ ፋኖ ሓለፍቲ ሻዕብያ ቦታ ክቦም፣ ስልጠና ክቦም፣ ኣፅዋር ክቦም ይሓቱ ከም ዘለዉ ቀፃሊ እዮም ዝዛረቡ ዘለዉ። ትማል ትማሊ ኣቢ መራሒ ናትካ ከይዱ እግሪ ናይ ኢሳያስ ስዒሙ በጃኻ ርድኣኒ ነዛ ወንበረይ ሓልወለይ ክብላ ከሎ ዳ ከም ዶ ይበልካ? ዋይ ሕጂ ዝገርመካ ናይ ህወሓት ሓይሊ እቲ TDF ዝበሃል ዝነበረ በንቂሩ ከኣልየካ ክመፅእ ከሎ መራሒኻ ከይድካ ክትሓቶ ትኽእል ኢኻ። ኤርትራ ከይዱ እግሪ መራሕቲ ኤርትራ ለሚኑ በጃኹም ኣድሕኑኒ ከም ዝበለ፣ ከምኡ ከም ተማሕፀነ ጥራይ ዘይኮነስ ባዕሉ ወፂኡ 10 ግዜ ናይ ሰላም ናይ ፅቡቕ ዝምድና ሓይሊ እምበር ከም መንግስቲ ኤርትራ እኮ የለን ኣብ ዓለም እናበለ ዝዛረብ ዘይነበረ። ናይ ሕጂ ባንዳ ዝበሃል ዘሎ እቶም ካልኦት ንዓኻ ክብንቁሩኻ ዝደልዩ ዘለዉ ንኤርትራ ክልምኑ ስለ ዝጀመሩ ድዩ? The funny part ወይ ከዓ እቲ ቀንዲ ዘገድሰካ ከም ኤርትራዊ እዝግሄር ናቶም ሻዕብያ ምዃኑ ጥራይ ፍለጡ። መንግስቲ ናቶም ሻዕብያ ኣድሕንኒ ኢሉ ብኣፉ ዝግዕር እንድሕር ኮይኑ፣ ሕጂ ድማ ሻዕብያ ከይተዛረበ ሻዕብያ ኢዱ ከይቱ ክሳዕ ክንድዛ ክሳብ ኣብ ስርዩ ምሻን በፂሑ ዘሎ ኤሊት ናቶም ንርኢ ኣለና። እንታይ ማለት እዩ እዚ? ሻዕብያ is a king. Ladies and gentlemen፣ ኤርትራውያን ሻዕብያ ነዚኦም ሰባት እዚኣቶም ከቆናፅብዎ፣ ክፀርፍዎ፣ ከዳኽምዎ ክእሉ እዮም። ንጉስ ናቶም እዩ፣ ኣብ ርእሶም ዝሰፈረ እዩ። ኣብ ርእሶም ገዛ ክራይ ከይከፈለ ከም ንጉስ ዝቕመጥ እንተሎ ሻዕብያ እዩ። ንግሆን ምሸትን ብዛዕባ ሻዕብያ እዮም ክዛረቡ ዝውዕሉ። ስለዚ እንታይ ማለት እዩ? ንግሆ ምሸትን ትዛረቦ እንተለኻ ንሱ እዩ እቲ ንጉስ ናትካ። And ከምቲ ንሶም ዝብልዎ ካደ ይኮነ እቲ ነገራትካ ፋሕ እናበሎም እዩ ዝኸይድ ዘሎ። በዚ ኻረ እዩ። እንደዚህ ሆኖ አያውቅም። መለስ ዜናዊ እንደዚህ ሆኖ አያውቅም። ኃይለማርያም ደሳለኝ እንደዚህ ሆኖ አያውቅም። እና ጠቅላይ ሚኒስትር አብይም ቀልዱ ይቅርብህ ለማለት እፈልጋለሁ። ገባ? ለዚህ ነው በእኔ ሚዲያ ላይ ኦፊሻሊ ካልቻልክ ልቀቅ፣ ካልቻልክ ልቀቅ። ምክንያቱም አሁን አለ የምንለው ነገር አይደለም። አለ ብንል እንኳን እያፌዘብን ነው ብለን ነው የምናስበው። እኔ እያፌዘ ነው ብዬ ነው የማስበው። ለምን መሰለ? ኣብይ ኣሕመድ በቃ ተኣለ እዮም ዝብልዎ ዘለዉ። ተኣለ ዝብሎ ዘሎ ህዝቢ ድማ እናበዝሐ ይመፅእ ኣሎ። ሓይልታት እናበዝሐ ይመፅእ ኣሎ። ዋላ እኳ እቲ መንግስቲ ነቲ ፋኖ ዝበሃል ኣብ ጎኒ ናቱ ንከሰልፍ ብዙሕ ይፅዕር እንተሎ፣ ኪድ ተኣለ፣ እዛ መንበር ኣይከኣልካያን፣ እዛ ሃገር ኣይከኣልካያን ዝብልዎ ድማ እቲ ድምፂ እናበርትዐ ይኸይድ ኣሎ። እንዴ፣ ግልጽ እኮ ነገር እኮ ነው። እኔ ለብሔሬ ነው ካለ አንድ የአንድ ክልል መሪ ለብሔሬ ነው ካለ ጥሩ ነው። ለብሔሩ ጉድጓድ ያስቆፍር፣ ስንዴ አምርት፣ ማዳበሪያ ያዘጋጅ፣ እሱን ያድርግ። ግን ሃይማኖት ላይ ቀልድ የለም። እና በነገራችን ላይ ነገስታቶች ሲወለዱም ወደ ቤተክርስቲያን ነው የሚሄዱት፣ ሲሞቱም ወደ ቤተክርስቲያን ነው የሚሄዱት። እንደዚህ ሆኖ አያውቅም። ኦፊሻሊ ብሓፈሻ እቲ ተቃውሞ ዝመፅእ ዘሎ፣ ኣብይ ኣሕመድ ኦፍ ኮርስ ፕሮቴስታንት እዩ። ኣብቶም ፕሮቴስታንት ዝያዳ እቲ ናይ ደቡብ ህዝቢ እውን ናይ ፕሮቴስታንት ሓይሊ ስለ ዘለዎ ትሪኦም ኢኻ። እቶም ፓስተራትን ገለመለ ንዓታቶም ተጠቂሙ፣ ኣይ ቲንክ እቲ ናይ ኤትኒክ ኣምሓራ፣ ኦሮሞ፣ ዓፋር፣ ትግራይ ገለመለ ጥራይ ዘይኮነሲ ዋላ እቲ ናይ ሃይማኖት ጌም ብሰፊሑ ይጥቀመሉ ከም ዘሎ እዩ ዝንገር። ብዙሕ ቪድዮታት ድማ እዩ ዝመፀ፣ ናብ ካልእ ግዜ ከምፃልኩም እየ። እቲ ኣብ መንጎኦም ዘሎ ቴንሽንስ ኣብዚ ቀረባ ጥራይ ሎሚ ኣይተዳለኹን ኣለኹ እምበር ኣብ መንጎ ተጋሩን ኣምሓሩን እቲ ዘለዎ ባእሲ እናረሰነ ይኸይድ ከም ዘሎን እቲ ድምፂ ወያነ ድዩ ዋላ እቲ ትግራይ ሚድያ ዝብል ሓደ መግለፂ ውፅኡ ነይሩ። ናይ ኣምሓራ ነቲ ወልቃይት ዘሎ ዶ ገለ ዶ ዘሎ፣ ኣብ መግለፂታት ናቱ ከም ኣካል ናይ ኣምሓራ ገይሩ ይገልፆ ስለ ዘሎ ዳርጋ ክልተ ሃገራት ኤርትራን፣ ኤርትራ እኳ ክትብል ኣይትኽእልን ኢኻ፣ ኣብ ካልእ ሃገራት ክልተ ሃገራት ብዛዕባ ዶብ ዝሰሓሓባ እንተለዋ ናይ ከምኡ ዓይነት ባህሪ እዩ ዘሎ ኣብቲ ሃገር። እቲ ክልላት ኣብ መንጎኦም ዘሎ ባእሲ ካብ መጠን ንላዕሊ ደረጃ ዝሓለፈ እዩ። ሕጂ በቲ ካልእ ወገን ካ ክንርኢ ክንፍትን ኢና። ምክንያቱ ኣብ ልዕሌና ዝፍኖ ዘሎ ፕሮፓጋንዳ ብመጠኑ ኣዝዩ ሰፊሕ ስለ ዝኾነ ነፍሲ ወከፉ ኣስተውዒልና ክንርእዮ ዘለና ኢና። ሕጂ እስከ እዚኦም ካ ስምዕዎም። የኛ ነች፣ የኢትዮጵያ ነች። ምጽዋም የኛ ነው፣ የኢትዮጵያ ነው። ዳህላክም ጥዖም የኢትዮጵያ ነው። አሰብም የኢትዮጵያ ነው። እንገበል ከፈለግን የኛ ነው፣ የኢትዮጵያ ነው። እነሱን ሁሉ ማስፈታት አለበት። በትግራይ አንድም ጠመንጃ መኖር የለበትም። በጠመንጃ ነው ማህተም ጊዜያዊ አስተዳደሩ እንዲረከብ እንዲያስረክብ የተደረገው በታጠቁ የባህር በር ጥያቄ ምን እንደሆነ ሁለቱ ንግግሮች ብቻ ይዘን እንምጣ። እንዲረከብ እንዲያስረክብ። ኦኬ፣ እዚ ኸዓ ሓደ ትግራዋይ እዩ። እቲ ናይ ትግራይ ኢሊት፣ እቲ ናይ ንህወሓት ዝቃወሞ ሙሉእ ብሙሉእ መጋበርያ ናይ ኣቢ ኮይኑ ኣሎ። ካብ መጋበርያ ናይ ኣቢ ድማ መጋበርያነት ሓሊፎምሲ ንሱ ዝብሎን ንሱ ዝደልዮን ጥራይ እዮም ክዛረቡ ጀሚሮም ዘለዉ። ኦፍ ኮርስ ጌታቸው ረዳ ካልእ ድማ ከምኡ ክልተ ኣብቲ ሚኒስትርታት ኣትዮም ስለ ዘለዉ ኣብዚ ቀረባ ድማ ከም ዝብልዎ ዘለዉ ፃድቃን ናይቲ ሬድ ሲ ካውንስል ዝብልዎ ዘሎ ኣብ ኢትዮጵያ ባሕሪ ዘይብልካ ናይ ባሕሪ ካውንስል ማለት እዩ። እቲ ጀነራል ፃድቃን ዝብልዎ ንዑ ክመርሖ ምዃኑ ፕሮፓጋንዳ ጀሚሮም ኣለዉ። ስለዚ እንታይ ኢና ንርኢ ዘለና? ኣብይ ኣሕመድ ክፋል ናይ ትግራይ ምስ ህወሓት ብሓደ ዘይኮነ ናብኡ ንምምፃእ ብዝሰፍሐ መልክዕ ይሰርሕ ከም ዘሎን እቲ ህወሓት ዝበሃል ድማ እቲ ሓደ ክፋል ካብኡ ጠቕላላ እናረሓቐ ይኸይድ ከም ዘሎ ኢና ንርኢ ዘለና። ስለዚ ሕጂ ንሪኦ ዘለና ምዕባለ ክፋል ናይ ኣምሓራ፣ እቲ ድቃለስ ዘሎ ክፋል ናይ ኣምሓራ ወታደራዊ ዓቕሚ ዘለዎ ኣንፃር ኣቢ ጠጠው ኢሉ ክብንቁሮ ይደሊ ከም ዘሎን ክፋል ናይ ትግራይ ህወሓት ወታደራዊ ዓቕሚ ዘለዎ ኣንፃር ኣቢ ከይዱ ክብንቁሮ ይደሊ ከም ዘሎን ክልቲኦም እቶም ሓይሊ ዘለዎም ድማ ምስ ኤርትራ ክሰርሑ ከም ዝደልዩ ዘለዉ፣ እቶም ወታደራዊ ዓቕሚ ዘለዎም፣ ናይ መልሓስ ዓቕሚ ዘለዎም ለኩም ኣለኹም፣ ወታደራዊ ዓቕሚ ዘለዎም ንኣቢ ክብንቁሩ ዝደልዩ ምስ ኤርትራ ክሰርሑ ከም ዝደልዩ ቀፃሊ መግለፂ የውፅኡ ኣለዉ፣ ሓበሬታ ይህቡ ኣለዉ። በንፃሩ እቶም ሰብ መልሓስ ገንዘብ ዝለመዱ ከብዶም ዘግፍሑ ከም ጌታቸው ረዳ ማለት እዩ፣ መስተ ዘድልዮም፣ ኳሊቲ ላይፍ ዘድልዮም ወይ እውን ምቾት ዘድልዮም ከም ናይ ኣቢ ናብ ኣቢ ከይዶም ትማል ትማሊ ከም ጌታቸው ረዳ ንኣቢ ደንቆሮ ትምህርቲ ዘይብሉ ባዶ ዝኾነ ሰብ ሻብዓይ ክፍሊ ሓሊፉ ዘይፈልጥ ዶክተር እየ ኢሉ ከይሓፈረ ክዛረብ ዝኽእል ሰብ እናበለ ከም ክንቲት ዘብሎ ዝነበረ ተመሊሱ መጋበርያ ናቱ ክኸውን ከሎ ሓደ ነገር ጥራይ ሰብ ተጠምዩ መግቢ እንተደልዩ ኩሉ ነገር ክገብር ከም ዝኽእል ኢኻ ትርኢ። ከምዚኦም ዓይነት ሰባት ድማ ልዑል ጥንቃቐ ዘድልዮም እዩ። እስከ ኣብዚኣ ኻ ንስማዕ ሕጂ ሓዳሽ ኢንተርቪው ዝረኣኽዋ እያ ነይራ። ዘሎ ፀረ ህዝቢ ትግራይ ስለ ዝኾነ እቲ ነዚ ከም ስግኣት ዝርኢ ዘሎ ሓይሊ ፀረ ህዝቢ ትግራይ ስለ ዝኾነ እቲ ድምር ኣገላልፅኡ። ምክንያቱ ህዝቢ ትግራይ ምስ ጎረባብቱ ምስ መደባብቱ ዝምድና ክፈጥር ከሎ ንካሊእ ክስካብ ዘይጎድአ ንዝኾነ ሓይሊ ቀሓር ክኾኖ ኣይግባእን። ስለዚ ህዝቢ ትግራይ ምስ ረብሓታቱ ከረጋግፀሉ ዝኽእል ህዝቢ ንካሊእ ኣካል ከይጎድአ እንትንቀሳቐስ እዚ ክትገብር የብልካን ዝብሎ ሓይሊ ፀላኢኡ ጥራሕ እዩ። ግን ተደጋጊሙ ይለዓል ስለ ዘሎ እዚ ዛዕባ እዚ ክለዓል እውን ይግብኦ። መብዛሕ ግዜ ንስኹም ክተቕርብዎ ከለኹም መዋፅኦ ገለ እናበልኩም ምስ ደቡብ ምስ ሰሜን ገለ ትብልዎ ኢኹም ኣትኽዮ ስለ ዘለኹ ማለት እዩ። ትሕቶ ካልኦት እውን ብዝመስሎም የልዕልዎ ይኾኑ። መጀመርያ ነዚ ጉዳይ እዚ ብዙሕ ግዜ ስለተዛረብኩ ዝተወሰኑ ነጥብታት ከልዕል ይደሊ። ሓደ መዋፅኦ ናይ ትግራይ ትግራይ እያ። ኣብ ውሽጥና ዘሎ ኩነታት እዩ እቲ ቀንዲ ማለት እዩ። ኣብ ትግራይ ዘሎ ኩነታት እዩ ዝውስኖ መዋፅኢ እያ። ካብኡ ተወሳኺ ረብሓታታ ንምርግጋፅን ነቲ ዘለዎ ኣጀንዳ ንምስላጥን ዘላቒ ንምግባርን ግን ምስ ኣየንኡ ሓይሊ ተተሰለፍኩ ይሐይሽ፣ ከመይ ይኹን ኣሰላልፋይ ዝብል ግን ምውሳድ ከዓ ይከኣል ማለት እዩ። እሞ ብዙሕ ግዜ እዚ ነልዕሎ ዘረባ ጥምር ኣቢልኪ ናብ ክልቲኡ ክተምፅዮ፣ ምስ ኤርትራ ዝህሉ ምስ ኣምሓራ ገለ ክለዓል ከሎ ብዙሕ እውን ኣይበልን፣ ማዕረ እንዲና ነልዕሎ እቲ ዘረባ። ግን ኣብኡ ኣይ ደጊም ተፃሊኦም እዮም ኣይዕረቑን ገለ ዝብል ብውሽጦም ተዘይኮይኖም ክህሉ የብሉን ዝብልና ኣይብሉን። ፋኖ ገለ መለ ዘልዕልዎ ነገር ኣሎ። ዝቐንድነቱ እቲ ሕቶታት ብዙሕ ግዜ ትኹረት ዝግበሮ ግን ምስ ኤርትራ ስለ ዝኾነ ወዲለ ተተዛረብኩ ፅቡቕ መስለኒ ማለት እዩ። ክልተ ነገር እዩ ዝለዓል ኣብዚ፣ ሓደ ሕጋውነት እዩ፣ ካልኣይ ፖለቲካዊ እዩ። እቲ ምስ ኤርትራ ተዛሚዱ ዝለዓል ማለት እዩ። እተን መከራኸርቲ ነጥብታት ሕጋውነት እያ ሓንቲ፣ ካልኣይቲ ከዓ ፖለቲካዊ ኩነታት እያ። ብዝርዝር ክመፀን እየን እዚኣተን። ካብኡ ሕጋውነት ክበሃል ከሎ እንታይ እዩ ዘልዕሉ? ትግራይ ኣካል ኢትዮጵያ ስለ ዝኾነት ምስ ኤርትራ ትገብሮ ዝምድናን ልዝብን ዋላ ህዝቢ ምስ ህዝቢ ኣይከኣልን፣ ስሕተት እዩ ብሕጊ እያ እታ ሓንቲ እታ ሕጋውነት ትበሃል። እታ ካልኣይቲ ምስ ፖለቲካ ተዛሚዶም ዘልዕልዋ ኣብ ኤርትራ ዘይዲሞክራሲያዊ መንግስቲ ስለ ዘሎ ምስ ዘይዲሞክራሲያዊ መንግስቲ ከመይ ጌርና ዝምድና ንፍጠር ትብል እያ። እዚኣ ባዕላዊ እያ፣ ናይ ትግራይ ናይ ውሽጥና ናይ ባዕልና እዚኣ እታ ትለዓል ማለት እዩ። ምስኣ ፖለቲካ ምስ እዚኣ ተታሒዛ ጀኖሳይድ ዝፈፀመ ሓይሊ እውን ስለ ዝኾነ እዩ ዝብል። ስለዚ ደሚርካ ክልተ እየን እተን መካታዕቲ ነጥብታት ኣብዚኣ ዝለዓላ፣ ሕጋውነትን ፖለቲካውን። ኣብቲ ሕጋውነት ገሊፀ ኣለኹ፣ ኣብቲ ፖለቲካዊ ከዓ ምስ ጀኖሳይድን ምስ ዲሞክራሲያዊ መንግስቲ ምህላው ዘይምህላውን እዩ። እምበኣር ናይ ወግዕና ብራኸ እንታይ ክኸውን ዘለዎ? እንተ ኣብ ትግራይ ካብ ዝሰማዕክዎም ኤክስፐርትስ ተባሂሎም ዝግለጹ ምሁራት ዝበሃሉ፣ ኣነ ከጋንን ኣይደልን እንድየ፣ ሪዝነብል ዝኾነ ንነገራት ካብ ስምዒት ወፂኡ ብፋክት ደረጃ ወይ እውን ብነጥቢ ደረጃ ክዛረብ ዝኽእል ምሁር ካብ ትግራይ፣ ምናልባት ምሳይ ተሰማምዑ ዘይተሰማምዑ ክትብሉ ትኽእሉ ኢኹም። ኣነ እዚ ሰብ እዚ ጥራይ ኮይኑ ረኺበዮ ኣለኹ። ካብቶም ኩሎም ሰማዕክዎ እየ ዝብለኩም ዘለኹ። ንስማዓዮ ሕጂ እቲ ምኽንያታት ናቱ። ኣብዚ ዝቐርብ ጉዳይ መካትዒ ነጥቢ ጭቡጥነት ክኸውን ኣለዎ ዝብል መበገሲ ኣለና። ኣነ ጭቡጥነት ዓንተቦ መእተውየይ ናይ ግድን እንግሊዝኛ ንጥቀም ኢና ኢለ ነይረ። ጭቡጥነት፣ ፕራግማቲዝም፣ ሕዚ ዘሎ ጭቡጥ ኩነታት ንትግራይ በቶም ኮንቨንሽናል ሌጋል ፍሬምወርክ ወይ ከዓ ዝተለመዱ ሕግታት፣ መምርሕታት ቀይድካ ብምሓዝ ድዩ ፀገም ትግራይ ክፍታሕስ ወይ ልዕሊኡ እዩ ዝብል መከራኸሪ ነጥቢ ብግልፂ ክቐርብ ክኽእል ኣለዎ ማለት እዩ። እቲ ካሊእ ዞባዊ ድሕንነት እውን ኣብ ግምት ክኣቱ ክኽእል ኣለዎ። እቲ ሳልሳይ ናይ ቀፃሊ ስትራቴጂካዊ ምሕዝነት ወይ ከዓ ስትራቴጂክ ፓርትነርሽፕ እንብሎ ኣብ ግምት ክኣቱ ኣለዎ ማለት እዩ። ስለዚ እቶም መርኣይታት እዚኦም እዮም። ነዞም ዓንተቦ ዘቐመጥክዎም ሕጋውን ፖለቲካውን ነጥብታት፣ ኢሹስ፣ ሌጋል ኤንድ ፖለቲካል ኢሹስ እንብሎም ዘልዓልክዎም ነዚኦም። እሞ ኣብቲ ሕጋዊ መዳይ እንታይ እዩ ዝለዓል? ከምቲ ቀዲመ ዝበልኩኺ ትግራይ ኣካል ኢትዮጵያ ስለ ዝኾነት ኣብ ዝኾነ ይኹን ኣጀንዳ ንህዝባ ዝረብሕ ገለ ምስ ዝኾነ ናይ ደገ ሓይሊ ልዝብ ክህልዋ የብላን ዝብል እዩ። እንታይ ግን ይብል ኣነ ከዓ፣ እወ ትግራይ ኣካል ኢትዮጵያ እያ ክሳብ እዛ ደቂቃ እዚኣ ማለት እዩ። ኣካል ናይ ኢትዮጵያ እያ። ይኹን እምበር ግን ናብ ናይ ሰርቫይቫል ሕቶ ክንመፅእ ከለና እናተሓዝናዮ ምምፃእ ትግራይ ናይ ኤግዚስታንስን ናይ ሰርቫይቫልን ሕቶ እዩ ገጢምዋ ዘሎ። ስለዚ ናይ ሰርቫይቫል ሕቶ ዝገጠሞ ህዝቢ በቶም ከድሕንዎ ዘይከኣሉ፣ ካብ ጀኖሳይድ ክከላኸልሉ ዘይከኣሉ ኮንቨንሽናል ሌጋል ፍሬምወርክስ ቀይድካ ጠጠው ክተብልዎ ኣንፃር ተፈጥሮነት እዩ። ስለዚ እቲ ደረጃ ክትዕና በዚ እምበኣር ይኹን ካብዚ ደሓር በዚ ደረጃ እዚ ንካታዕ ዝብል ሓሳብ እየ ዘቕርብ ዘለኹ ሕዚ ማለት እዩ። ምስ መንግስቲ ኢትዮጵያ እውን በዚ ደረጃ እዚ እምበኣር ይኹን ክትዕና ማለት እዩ። መንግስቲ ኢትዮጵያ በቶም ዝተለመዱ ሕግታት ገይሩ ክከላኸለና ኣይከኣለን። ጀኖሳይድ ፈፂሙና፣ ኣብ ልዕሌና ኩሉ ክግበር ዝኽእል ክፋእ ፈፂሙ። ድሕሪኡ እውን ይቕረ ኢልና ናብ ዝኾነ ፌርማ ተፈራሪምና ምስ ኣተና በቲ ዝነበረ ሕገ መንግስቲ እምበኣር ግዝኣትና መልሰልና፣ በቲ ዝነበረ ዝፀንሐ ሕገ መንግስቲ እምበኣር እዚ ስራሕና ንወድእ እሞ መረፃ ኣካይድና ኣብቲ ናይ ኢትዮጵያ ዝግበር ናይ ውሳኔ ይኹን ናይ ሓሳብ ተሳትፎ ይሃልወና ንዝብል ክገብረና ኣይከኣለን። ስለዚ ህዝቢ እዚ ክሳብ ሕዚ ናይ ህልውና ሓደጋ ገጢምዎ ኣሎ ማለት እዩ። ሰርቫይቫል ኢሹ ገጢምዎ ኣሎ ትግራዋይ። ስለዚ እቲ ወግዒ ክኸውን ዘለዎ ነቲ ዝተለመደ ሕጊ ተጠቂምካ ናይ ትግራይ ህልውና ምርግጋእ ስለ ዘይከኣል፣ ትግራይ ክትጠፍእ ስለ ዝኾነት፣ ትጠፍእ እውን ስለ ዘላ፣ በዚ ደረጃ እዚ እዩ ኣነ ዝከራኸሮ ማለት እዩ። ካብቲ ቅድም እውን ክሳይ እናገበርና ክንመፅእ ስለ ዘለና፣ ክዓሙቕን ክሰፍሕን ስለ ዘለዎ እዚ ማለት እዩ። ስለዚ መንግስቲ እዩ ትብሎ ሓይሊ፣ ኣብ ኢትዮጵያ ዘሎ ሓይሊ፣ ብብልፅግና ኦሮሞ ዝምራሕ ሓይሊ፣ ኣብ ልዕሊ ትግራይ ናይ ካልኦት ዓድታት ዓዲሙ ጀኖሳይድ ፈፂሙ እዩ። ኣብ ልዕሊ ትግራይ 360 ዲግሪ ዕፅዋን ክባን ነዋርሕ ዘይኮነስ ንዓመታት ክቕፅል ገይሩ እዩ። ስለዚ ከምዚ ዝመሰለ ጭንቂ ናይ ነብሱ እቶን ውፃእን ዝገጠሞ ህዝቢ በቶም ዝተለመዱ ሕግታት ክቕየድ ሞራላዊ ግዴታ ኣለዎ ዶ? ሕቶ እየ ዝሓትት ዘለኹ። ክከራኸር ዝኽእል ሰብ እውን ኣብዚ ክከራኸር። ሞራላዊ ግዴታ ኣለዎ ዶ እዚ ህዝቢ እዚ? እዚ ብጭቡጥ ንዓና ዝገጠመና እዩ። ኣብ ታሪኽ ናይ ኮሶቮ ምውሳድ ይከኣል እዩ። ኮሶቮ ምስ ሰርቢያ ዝነበራ ማለት እዩ። ከምዚ ዓይነት ናይ ሰርቫይቫል ኢሹ ክገጥማ ካብዚ ኩሉ ዘረባ ናቱ እንታይ ክንርዳእ ንኽእል? ኣነ ከም ኤርትራዊ እየ ዝርእዮ፣ እሱ ከም ትግራዋይ እንድዩ ዝዛረብ ዘሎ። ኣነ ከም ኤርትራዊ ክርእዮ ከለኹ ኣብ ናይ ሰርቫይቫል ሕቶ ዘሎ ህዝቢ ከም ንሪኦ ዘለና ህዝቢ ትግራይ ክንደይ ክፋል ናይቲ ህዝቢ ኣቢ እኽሊ እንተእትይዎ እዩ ዝነብር ዘሎ፣ ኣቢ መድሃኒት ተሂብዎ እዩ ክነብር ዝኽእል፣ ኣቢ ናይ ትምህርቲ ዕድላት ተኸፊቱ ደሞዝ ተሰዲዱ ጥራይ ክነብር ዝኽእል። ኣብ ከምዚ ዓይነት ናይ ሰርቫይቫል ሕቶ ዘሎ ህዝቢ ንኤርትራሲ እንታይ ጥቕሚ ከምፅኣላ ስለ ዝኽእል እያ ኤርትራ ክፅግዖ ትኽእል ኢሎም ዝሓስቡ ዘለዉ ጥራይ ድግምት ኣነ። ንባዕሉ ንነብሱ ብክልተ እግሩ ክረግፅ ዘይከኣለ ህዝቢ ወይ እውን ክልል ኤርትራ ከም ትደልዮ ዘላ ብዛዕባ ኤርትራ ከይሓፈረ ክዛረብ ከሎ ልኡላዊ ሃገር ሓያል ሰራዊት ዘለዎ ኣይኮነን ንዑ ነቲ ከባቢ ብምሉእ ድሌቱ ክገብር ዝኽእል ዓቕሚ ዘለዎ ሰራዊት ንዘለዎ ሃገር። ኤኒወይ ኣብ ትግራይ ዘሎ ኤሊት ዲስኢሉዥን ዝበሃል ምናልባት ናይቲ ፅልዋ ናይቲ ኩናት ዝነበሮ ክኸውን ይኽእል እዩ። ኣብ ህውተታ ዝነብር እዩ። ንሱ ዝብሎ ዝፀንሐ ትኽክለኛ እዞም ህዝቢ እዚኦም ኣብ ናይ ምህላውን ዘይምህላውን ደረጃ ስለ ዘለና ንህላዌና ከውሕስ ዝኽእል ሽርክነት ክንገብር ኣለና ብዘየገድስ ምስ መን። ዶግማቲክ ዝኾነ ወይ እውን ዓንቀፅ ሃይማኖት ዝመስል ምስዚ ክንሰርሕ የብልና ምስዚ ክንገብር ኣለና። እቲ ስኻ ትሓቶ ዘለኻ ዘረባ ምሳኻ ክሰርሕ ከ ድሌት ኣለዎ ድዩ? እንታይ ጥቕሚ ኣለዎ ከሱ? ኤርትራ ካባኻ እንታይ ክትረክብ ትኽእል? መልሲ የብሎምን መብዛሕትኡ ግዜ። ንቐፅል። እቲ ህውተታ ናይዚ እቲ ዝበለፀ ኣርጊመንት እዩ። እንተወሓደ ከማን ሎጂካል ኣርጊመንት ስለ ዘለዎ። ካልኦት ግን ጥራይ ባኮ ስቕ ኢሉ ጥራይ በርሚል ናይ ጥርሑ በርሚል ድምፂ ዝገብር ጥራይ ኢኻ ትሰምዕ፣ ወላ ሓንቲ ዓቕሚ ዘይብሉ። ማንም እንኳይ ንሕና ተጋሩ ብሓባር ተጋሩ ክበሃል እንተሎ ማንም ክርድኦ ዝግብኦ ኤሪትራውን ምስ መታሕት ህዝቢ ሓዊሱ ማለት እዩ። ኤሪትራ ክበሃል እንተሎ ተጋሩን ኤሪትራውያንን ማንም እውን ይኹን ክምስክሮ ዝኽእል ጉዳይ ዘሎ ሓደ ነገር ኣሎ። ንሕና ወነንቲ ቀይሕ ባሕሪ ደቂ ነገስታት ኣክሱም ዝኾንና ደቂ ትግራይ ትግርኚ ብሓፈሻ። ሕለፍ ጥራይ ኢኻ ትብሎ። ከምዚ ዝብል ባሕሪ የብልካ ዋላ ጨርቂ የብልካ፣ ንስኻ ኣብታ ክልል ትግራይ ኢኻ ትቕመጥ ዘለኻ፣ ኣካል ናይ ኢትዮጵያ ኢኻ። ባሕሪ ዝበሃል ድማ ምናልባት ኣብ ሕልምኻ ክረኣየካ ይኽእል ኸውን። የስ፣ ምስ ኤርትራ ተረዳዲኻ ከፊልካ ክትጥቀም ትኽእል ኢኻ። ኪሎ ሓሊፍካ ኣኽሱም ዶ ወላ ቅድሚ ኣኽሱም ዶ ወላ ኣብ ጽንጽዋይ ዝነብር ህዝቢ ባሕሪ ናይ ኤርትራ ናይ ኤርትራ እዩ። ሽሙ እውን ባሕሪ ናይ ኤርትራ እዩ ዝበሃል። ተረዲኹም ኣለኹም? ባሕሪ ናይ ኣኽሱም ዝበሃል ሰሚዕና ኣይንፈልጥን ኢና። ባሕሪ ናይ ኤርትራ እዩ ሽሙ። ዋናታቱ ድማ ኤርትራውያን ንበሃል። ስቕ ኢልካ እዚ ብዕልግና ብዘረባ ኮይኑ ከፊኡና ከማን፣ ማለት ሓደ ኦቨር ኤስቲሜሽን ናይ ነብሶም፣ ብትኽክል ነብሶምን ዓቕሞምን ዘይግምቱ ትርኢ። ካልኣይ ድማ ልዕሊ ዓቕሞም ዝዛረቡ፣ ልዕሊ እቲ ዘለዎም ክውንነት ክዛረቡን ክምድሩን ዝፍትኑ ኢና ንርኢ ዘለና። ትግራይ ትግርኛ ድማ ኣብ ኤርትራ ብ40ታት ተፈቲኑ ሽዑ ዝሞተ፣ ኣብ 2015 ክሳብ 18 ከዓ ተፈቲኑ፣ ሕጂ ድማ ኣብ መቓብራት እዩ ዘሎ። ማስቲካ ኣብ ኣፍ ተሓይኹ ዝተጓሕፈ እዩ። ስለዚ ንስኻ ኣበይ ኢኻ ነርካ? ደቂስካ ነርካ ዲኻ ተበራቢርካ ወይስ ስቲል ኣብቲ ናይ ቅድሚ 6 7 ዓመት ዝነበረ ኣተሓሳስባ ኣብ ሶሻል ሚድያ ዝነበረ ኣብኡ እዩ ስታክ ገይሩ ነይሩ? ኣይ ዶንት ኖው እንታይ ዓይነት ሰብ ምዃኑ፣ ግን ከምዚ ዓይነት ዘረባ ኢንተርቴን ክንገብር ድሌት የብልናን። ኢና ወነንቲ ቀይሕ ባሕሪ። ከም እምነተይ፣ ከም እምነት ህዝቢ ንሕና ኢና ወነንቲ ትግራይ ትግርኝ እንበሃል። ስለዚ እዚ ተኣሳሲሩ ዝመፀ ናይ ትማሊ ታሪክና እዩ ማለት እዩ። እዚኣ መልእኽቲ ነቲኦም ኤሊት ናይ ትግርኛ፣ እቲኦም ምሁራት ኢና ገለ ትብሉ፣ ፖለቲካታት ኢና ገለ ትብሉ፣ ብፍላይ ኣብቲ ሜድያ ትነጥፉ እቲኦም ኣክቲቭ፣ ኣብዚ መጻኢት ኤርትራ ቋንቋ ናይ ኤርትራ ዓረብን እንግሊሽን፣ ትግርኛ ዝበሃል ኣይንቕበሎን እዩ ንሕና። ብፍላይ እቲኦም ሸሞንተ ብሄራት ትግርኛ እዩ እምበር ትግርኛ ናይ ህዝቢ ኤርትራ ኣይኮነን፣ ያ ናይ ኤርትራ ሃገር ኣይኮነን። ናይ ኤርትራ ሃገር እንግሊሽ፣ ዓረብ እዩ። ስለዚ ምሳና ክትሓብሩ ተኮይንኩም፣ እህን ምህን ክትብሉ ተደሊኹም ዓረብ እንግሊሽ ክትፈልጡ ኣለኩም። ዓረብ እንግሊሽ ክትጽሕፉ ኣለኩም። ዓረብ እንግሊሽ ካልኣይ ገጽ ናይቲ ህውተታ ድማ እዚ እየ ዝብሎ ኣነ። ሕራይ ትግርኛስ ናይ ኤርትራ ኣይኮነን ክትብሎ ከለኻ ዓረብ ከ ናይ ኤርትራ እዩ ማለት ድዩ? እንግሊሽ ከ ናይ ኤርትራ እዩ ማለት ድዩ? ሓደ ካብቲ ቋንቋ እንግሊሽን ዓረብን ኣነ ክብሪ ኣለኒ ከም ኢንተርናሽናል ቋንቋታት ስለ ዝኾኑ ዳርጋ ክትብሎም ትኽእል ኢኻ። ብፍላይ ቋንቋ ዓረብ ሓደገኛነት ናቱ ኣበይ ትፈልጡ ዶ? ናይ ምውሓጥ ክእለት ስለ ዘለዎ። ኤርትራ ትሽዓተ ብሄራት ኣለዋ። ትግረ ዝበሃል ቋንቋ ኣሎ። ኣብ ኤርትራ ትግረን ትግርኛን ጥራይ እንድሕር ክኢልካ 90 ሚእታዊት ህዝቢ ኤርትራ ምሳኻ ክራኸብ ይኽእል እዩ። You understand me? ትግርኛን ትግረን ተኽኢሉ ህዝቢ ኤርትራ ክልተ ዘን ቋንቋታት ድሕሪ ምሂርካዮ ከባቢ 90 ሚእታዊት ህዝቢ ኤርትራ ወይ እውን 80 ፐርሰንት ናይቲ ህዝቢ ኤርትራ፣ ሶሪ፣ ዋላ 80 ንበሎ፣ 80 ፐርሰንት ናይቲ ህዝቢ ኤርትራ ክዘራረብ ይኽእል እዩ። ስለዚ ኣነ ኣብ ስዊስ እየ ዝነብር ዘለኹ። ተረዲኦምኒ ኣሎ? ፍሬንች፣ ጀርመን፣ ጥልያን ተወዳደርቲ ቋንቋታት እዮም። ሰለስቲኦም ካብ ዝጻልኡ እዮም። ሰለስቴና ምንታን ክንፋቶሲ እንግሊሽ ንእቱ ይበሉን፣ እንግሊሽ ኣይቅበልዎን እዮም። ሰለስቲኡ ቋንቋታት ክንመሃሮ ኢና ኢሎም። And I love that. ስለዚ ትግርኛ ኩሉ ሰብ ክመሃር ኣለዎ። እንተተኻኢሉ ድማ ከም ኤሌክቲቭ ትግረ ድማ ካልኣይ ግዜ ክመሃር ኣለዎ ሰብ። የስ፣ ዓረብ ክንመሃሮ ኣለና፣ እንግሊሽ ክንመሃሮ ኣለና፣ ይቕበሎ እየ እዚ። ብዙሕ ቋንቋታት ካብ ጽቡቕ እዩ። ብሌን እንተተማሃርናዮ፣ ሳሆ እንተተማሃርናዮ፣ ዓፋር እንተተማሃርናዮ፣ ኩናማ እንተተማሃርናዮ፣ ናራ ብደውየ እንተተማሃርናዮ፣ ኩሉ እቲ ቋንቋታት እንተተማሃርናዮ ደስ ይብለና ኣነ። ትግርኛን ትግረን ግን ሰብ ክኽእሎ ኣለዎ። ጀስት ቢኮዝ ክንዘራረብ ስለ ዝኾንና ሲ ብሌን ክጠፍእ ኣሎ። ዓፋር ምስ ሳሆ ክራኸብ ከሎ ሲ ብዓረብ ክዛረብ ከሎ ኣነ ቅቡል ገይረ ኣይርእዮን እየ እዚ። ተረዲኹም ኣለኹም? ብናይ ኤርትራ ቋንቋ ኦሪጂናል ቋንቋታት ከየጥፋእኻ ክትረዳድኣሉ ትኽእል መንፈስ ምግባር እምበር ኣብዚ ደገ ዘሎ ናይ ትግርኛ ዶ ትግራይ ትግርኝ ዶ ገለ ዶ ስለ ዝብሉ ንዕኦም ስለ ዝጸላእካ ነቲ ታሪኻዊ ኣመጻጽኣ ናይ ህዝብኻ ከተጥፍእ ምፍታን ኣነ ከም ጆርጅ ኣይቅበሎን እየ። እንተዝከኣል ነይሩ ከም ናተይ ድሌት ነፍሲ ወከፍ ቤት ትምህርቲ ኣብ ኤርትራ ትግርኛ ክመሃር፣ እንተተኻኢሉ ድማ ትግረ እውን ክትምህሮ ትኽእል ኢኻ። ዓረብ መሃሮ፣ እንግሊሽ መሃሮ፣ ጸገም የብለይን። ግን ኣብ ኤርትራ ቋንቋ ናይ ህዝቢ ክኸውን ዘሎ ትግርኛን ትግረ እቲ ቋንቋ ናይቲ ሃገርን ኦሪጂናል ቋንቋታት እዩ ክዕቀብ ዘሎ እምበር ሕጂ ናይ ወጻኢ ቋንቋ ኣምጺኻ ድሮ እቲ ዓረብ ዝበሃል ክንዲ ምንታይ ቋንቋታት ከጥፍእ ከም ዝኽእል ኣብ ኣፍሪቃ ኬድካ መፅናዕቲ ግበር። ንብዙሓት ቋንቋታት ከጥፍእ ዝኽእል ሓያል ቋንቋ እዩ ዓረብ። ስለዚ ክንፈልጦ ፅቡቕ እዩ። ክብርታት ናይ ኤርትራ፣ ባህሊ ናይ ኤርትራ ክድምስስ ዝኽእል እንተኮይኑ ግን ምጥንቃቕ ፅቡቕ ኮይኑ ይስምዓኒ። ካብኡ ወፃኢ እዚኣ ኻ እስከ ስምዕዋ። ንሶም እዮም ነዚ ስርዓት ሓፍ ኣቢሎሞ ዘለዉ ኢሎም ትማሊ ምስ ከባቢ ሓማሴን ዘለዎ ኣባሊዖሞ። እዞም ሓሰማታት፣ እዞም በላዕቲ፣ እዞም ቀተልትና ከምኡ ከም ትገብሩ ገይሮምኹም። ሕጂ ከዓ ምስ ሰራየ ዝበሃል ከዓኒ እሶም እዮም ጠላማት፣ እሶም እዮም ናይ ከምዚ እንዳበሉ ከዓ ከም ትባልዑ ገብርኹም ኣለዉ። ንምንታይ? ረብሓኹም እንታይ እዩ? እንታይ እቲ ረብሓ ዘለዎ? መጠንቀቕታ፣ ኣብ ዩጋንዳ ንቕመጥ ኩልና ኤርትራውያን ማለት እዩ። እዚ ክናፈስ ዝቐነየ ንፋስ ኣብ ሶሻል ሚድያ በቃ ንሰብ መራሰኒ ከይከውን ኢልና ስቕ ኢልና ቀኒና። መብዛሕትኡ ሰባት ከዓ ሰደለይ ቀንዩ፣ ገለገለ ከዓ ኦሬዲ ፖስት ዝበልኩም እየ ዝዛረበሉ ዘለኹ። ሓንቲ ነገር ትፈልጥዋ ዘለኩም፣ ኣውራጃይ ኣውራጅኻ፣ ሰራየ፣ ሓማሴን፣ ኣኮለ ግዛይ፣ ገለገለ ዕንክሊል ትዛረብዎ ዘለኹም ኣብ ዩጋንዳ ከምቲ ኣብ ካልእ ዓዲ ድበኣስሉ ዘለዉ ኣብዚ ከምኡ ኣይክቕፅልን እዩ፣ ኣይክሰርሕሉን ኢኹም፣ ኣይክጠቕመኩምን እዩ። ንዓኹም ጎዳኢ ክኾነኩም። ኣብ ዩጋንዳ ኣይኮነን ወዲ ካልእ ዜጋ ኮንካ ማለት እዩ፣ ነቶም ደቂ ዜጋ ከማን ኣድማ ገይሮም ክርብሹ ኣይፍቀድን እዩ፣ ራብሻ ኣይፍቀድን እዩ። ብዛ ዓዲ ሰላም ጥራሕ እዩ ዝፍቀድ። ኣብዛ ዓዲ ክትፈልጥዎ ዘለኩም ራብሻ ዝበሃል ኣይፍቀድን እዩ። እዚ ትገብርዎ ዘለኹም ከዓ ኣርባዕተ ነጥቢ ገይረ ክነግረኩም። ፅባሕ ንግሆ ክጠዓሰኩም እዩ። ኣብ ዘይትወፅሉ ነገር ክትኣትውኩም ባእሲ ዝበሃል ነገር ኣይፍቀድን እዩ ብዛ ዓዲ። ዋ፣ ንዑ ክነግረኩም። ናብ ኣሕዋትኩም ትጎዩ፣ ናብ ሓፍትኻ ትኹን ናብ ሓውኻ ትኹን ትጓየዩ። ኣብዚ እኮ ንፈልጦ ኢና፣ ካምፓላ ንቕመጥ፣ ብፍላይ ሲ ሓደ ወዲ ካልእ ዜጋ ክጎየካ እንከሎ እኮ ሃዲምካ ንሓውኻ ተድሕን ኢኻ፣ ሃዲምካ ኢኻ ትኸይድ። እዚ ማንም ሰብ ዝፈልጦ እዩ። ከምዛ ትብለና ዘላ እዛ ዘረባ እዚኣ ኣብ ኡጋንዳ ዝግበር ዘሎ ዘሕዝን እንድዩ። ግን እቶም ደገ ውሽጢ ኤርትራ ዘለኹም ምናልባት ውሑዳት ነዛ ቪድዮ ትርእዩ፣ ደገ ዘለዉ ኣሕዋትኩም ብትምህርትን ብገለን ዝስልጥኑ ኣለዉ። ካብቲ ዓዲ ዘይፈልጥዎ ዝነበሩ ደገ ምስ ወፁ ዝፅየቑ ግን ብዙሓት ከም ዘለዉ ክትፈልጡ ኣለኩም። እዚ እቲ ታሪክ ኣብ ስደት ከይዱ ሰብ፣ ኩሉ ሰብ ኣይኮነ ምዕባለ ዝገብር ዘሎ። I don't know ክንደይ ፐርሰንት ናቱ ሓተላ ኮይኑ ኣብ ዘየድሊ ነገር እዩ ዝውዕል ዘሎ። ኣብ ክንዲ ንሓውን ንሓፍቱን ክከላኸል ዝውዕል ብፀቢብነት ተደሪኹ ብሰብ ረብሓ ኣብ ፍልልያት ናይ ህዝቢ ኤርትራ ዝነብሩ ዝነግዱ ሰባት ሓድነት ናይ ህዝቢ ኤርትራ ፀገም ኮይኑ ዝስምዖም እንጌሮኦም ድማ ሚድያ ኮይኑ ብኸምኡ ዝሰርሑ ሰባት ስለ ዝውስውስዎ እቲ መንእሰይ ሓደጋ ዝወድቕ ዘሎ ንሱ እዩ። ኣብ ኤውሮጳ ሓደጋ ወዲቕዎ ኣብ ፈቐዶ እስር ቤታትን ኣብ ፈቐዶ ስደትን ዝርከብ ንሱ እዩ። ኣብ ኣፍሪቃ ድማ ድሮ እቲ ሕማም ትርእይዎ ኣለኹም። ስለዚ ንስኻ ኣብ ስደት እናነበርካ ከለኻ በስመ ኣብ ኢልካ ንበር። ኣብ ኤርትራ ዘንብረካ ዝነበረ ጽቡቕ ኣተዓባብያ ንሱ እዩ እቲ ዝበለጸ። እዚ ሓድሽ ፍልጠት ኣብ ኢንተርነት መጺኻ ዝብሉኻ ዘለዉ ጓሓፍ እዩ፣ ጓሓፍ እዮም ዘፍስሱልካ ዘለዉ። ስለዚ ናይ ጓሓፍ ኣተሓሳስባ ኣይትቀበል። ካብ ትራሽ ወዲ ትራሽ ዝሰድዎ ዘረባ ትራሽ ከይትኸውን ተጠንቀቕ። ቀጣዮቹ የአብይ አህመድ ተረኞች ደግሞ አዲስ አበባ ከተማ ውስጥ የሚገኙ ኤርትራውያን ሆነዋል ማለት ነው። ይህንን መልእክቴን አዲስ አበባ ከተማ ውስጥ ለሚገኙ በጠቅላላ ኤርትራውያን ወገኖቻችን እንድታደርሱልኝ እጠይቃለሁ። በመጪው አርብና ቅዳሜ፣ በመጪው አርብና ቅዳሜ ከሁለት ቀን በኋላ ማለት ነው፣ አዲስ አበባ ውስጥ የሚገኙ ኤርትራውያን በጠቅላላ ፍተሻ እንዲደረግባቸው እንዲሁም ያጠራጥራሉ የተባሉ ሰዎች በጠቅላላ ዲፖርት እንዲደረጉ ተወስኗል። በመሆኑም ኤርትራውያን የሆናችሁ አዲስ አበባ ውስጥ የምትገኙ ወገኖቻችን በጠቅላላ ቤታችሁ ያለ ጥሬ ገንዘብ፣ ጌጣጌጥ፣ ወርቅ፣ እንደዚህ አይነት ማቴሪያሎች በጠቅላላ ከቤታችሁ እንድታሸሹ እጠይቃችኋለሁ። ኤኒወይ ዘሕዝን እዩ። ኣብ ኢትዮጵያ ዘለኻ፣ ኣዲስ ኣበባ ዘለኻ ዝመፅእ ዘሎ ዘረባ እዩ። ኣትሊስት መጠንቀቕታ ይህብ ኣሎ። ቀዳምን ሰንበትን ወይ ከዓ ዓርብን ቀዳምን I don't know ለንቀነ ዝወፀ ቪድዮ እንድሕሪ ኮይኑ እቲ ዓዲ ክርስትያን እዩ ዝበሃል፣ ጾም ኣርብዓ ገለመለ ዝበሃል፣ ዓርቢ ስቕለት፣ ፋሲካ ገለ ዝበሃል የለን ማለት ድዩ? ይሓዝን ኣነ ብሓቂ። ኢትዮጵያ ዘለኹም እቶም ክትወፁ ትኽእሉ፣ ብፍላይ ከምቲ ዝብሎ ዘሎ ወርቅን ጨርቅን ዘለኩም ተጠንቀቑ፣ ሓደጋ ከይወድቀኩም። ንሕና ሳይና ክንብል ንኽእል፣ ምኽሪ ከማን ተወዲእኒ ስለ ዝኾነ ኣነ እቲ ምኽርታት እውን እናቆጠብካ እዩ፣ ምኽንያቱ ዘይሰምዓካ ቀፃሊ ምዝራብ እውን ትርጉም የብሉን። ከመይ ውዒሉ ቅዳሴ? እስከ ኣሕፅር ኣቢልክን ግለፃልና። እግዚኣብሔር ይመስገን ንኹልና። ኣሰይ ብርሃን ርኢና መዓረይ ወደይ። ኣሰይ ተሓጒስና፣ ተሓጒስና። ወፊርኩም እተውልና። ንኹላህና ጸሎት እዩ። ሕራይ ዶ? ከምዚኣ ምርቓ እንተረኺበ ኩሉ ግዜ ናባኹም ከምፅአ። ኣሜን በሉ። ሰኣን ኣሜን ከይትሓልፈኩም ምርቓ። ላይክ ግበሩ፣ ሰፖርት ግበሩ፣ ደገፍኩም ሃቡ። ነዚ ሓበሬታ ናብ ዝምልከቶም ስደድዎ እናበልኩ ናይ ሎም ኣርእስቲ ምስዛ ጥዕምቲ ደርፊ ክገድፈኩም እየ። ኣብ ካልእ የራኽበና። ፀፅቡቑ። ቻው። ማቢና ማቢና። Biyya ambilee Sheheeday rabaa Inni kissay mudaa Mabinay nabbalee Abayya ambilee Seetanay seeholee Butay bukussalee Seetanay seeholee Sheheeday rabaa Inni kissay mudaa Nana.